ሰላምን ጥዕናን ንዓኹም ይኹን ክቡራትን ክቡራትናን፣ ከመይ ቀኒኹም? ሎማዓንቲ እውን ከምቲ እናገበርናዮ ዝቐነና ሓደ ጋሻ ሒዝና ኣብ መደብ ንዛተ ተራኺብና ኣለና። ሎማዓንቲ ንዛተየሉ ዛዕባ መቐጸልታ ናይቲ ዝነበረ ኣብ ህልዊ ሃገራዊ ፖለቲካዊ ኩነታት ኣድሂብና ኢህን ምሂን እንበሃለሉ ዛዕባ ኣልዒልና ኢና ክነዋግዕ። ናይ ሎማዓንቲ ጋሻና ኣብቲ ዕጥቃዊ ቃልሲ እውን ዓብዪ ኣበርክቶ ዝገበሩ ዝተጋደሉ፣ ዳሕራይ ድሕሪ ሰላም እውን ኣብ ኣዲስ ኣበባ ካብቲ ናይቲ ቃልሲ ተራ ተጋዳላይነት ክሳብ ዝለዓለ መዓርግ ናይ ምክልኻል ሃገር ህዝቦምን ንመንግስቶምን እናገልገሉ ዝጸንሑ ጋሻ እዮም። ትምህርቲ እውን ወሲኾምሉ መወዳእታ ዶክተር እውን ዝኾኑ ሓደ ጋሻና ሒዝናልኩም መጺና ዘለና። ቅድም ኢሉ ዳይሬክተር ኤጀንሲ መርበብ ሓበሬታን ድሕነትን ነይሮም። ሕዚ ብውልቆኦም ኣብ ትግራይ ኣብ ልምዓታዊ ስራሕቲ ይንቀሳቐሱ ኣለዉ። ጀነራል ተኽለብርሃን ወልደኣረጋይ እዮም ኣብዚ ኣብ ስቱድዮና ተረኺቦም ኣለዉ። ጀነራል፣ እንኳዕ ደሓን መጹ። እንኳዕ ደሓን ጽናሕ። እሞ መጀመሪ ክኸውን ምእንታን፣ ድሕሪ ሰላም፣ ድሕሪ 83 ዓመተ ምህረት ናብዚ ማለት 27 ዓመት ጌርና ኣለና። ብህዝባዊ መንግስታዊ ምደባ ስራሕ ናብ ትግራይ ዝመጹሉ ኣጋጣሚ ኣይነበረን እሞ ትግራይ ከመይ ረኺቦማ ሕዚ? ትግራይ ይመላለስ እየ፣ ዋላ ኣብ ኣዲስ ኣበባ እንተኾነ እቲ ምድብ። ኣብቲ ናይ ምስ ኢትዮ ኤርትራ ጦርነት ግዜ እውን ኣብ ትግራይ ኢና ኣሕሊፍናዮ። ካብኡ ደሓር ዘሎ እውን ብዙሕ ግዜ ይመላለስ እየ። ትግራይ ከመይ ረኺቦምዋ ማለት ብዙሕ መግለጺ ኣሎ። ትግራይ ጽቡቕ እዩ፣ ብጣዕሚ ጽቡቕ እዩ። ሶ ኣብ ህዝቢ ትግራይ ውሽጢ፣ ሕቑፊ ህዝቢ ትግራይ ውሽጢ ምንባርስ መቐረቱ እንደገና ከጠዓዕሞ ዕድል ፈጢሩለይ እቲ ናይ ሕዚ ኩነታት ማለት እዩ። ብኢኮኖሚ፣ ብኢንዳስትሪ ዝተሰርሑ ስራሕቲ ዋላ እንተሃሉ፣ ክንዲ እቲ ክንኸዶ እንኽእል ርሕቐት ከም ዘይከድና ከዓ ብግልፂ ትሪኦ እዩ። ኣብ ገፀር ወፂእኻ ክትርኢ እንተለኻ፣ ኣብቲ ብዙሓት ስራሕቲ ተሰሪሖም እዮም። ኣብ ገፀር ናይ ጥዕና፣ ናይ ትምህርቲ ቤት፣ መንገዲ ኣሎ። ኣብቲ ኣነባብራ ናይቲ ሕድሕድ፣ ኣብ ኣነባብራ ናይ ሕድሕድ ስድራ ክትርኢ እንተለኻ ግን ብዙሕ ብዙሕ ክስርሑ ዝግብኦም ጉዳያት ከም ዘለዉ እዩ ዘርኢ። ብዙሕ ነገር ኢና ንርኢ። ብዙሕ ዘይተለወጠ ነገር እውን ኣሎ። እዚኣ ትዕዝብተይ። ጽቡቕ። ሕዚ ምልስ ከብለካ ንድሕሪት እሞ ንእሽተይ። እቲ ቃልሲ ብዙሓት ዓውድታት እዮም ነይሮምዎ፣ ከምቲ ዝፍለጥ ብዙሓት ዓውድታት ነይሮምዎ። ብኢኮኖሚ ዝተሰርሑ ስራሕቲ ነይሮም፣ ዋላ ኣብቲ በረኻ ኮይንካ። ንኣብነት ናይ ዳግመ ግረባ ስራሕቲ ቀደም እዩ ተጀሚሩ እዩ ዝበሃል። ናይ ባይቶ ስራሕቲ ነይሮም ብምሕደራ እንተመጺኻ። እዛ ሬድዮ እዚኣ እውን እኳ 72 ዓመተ ምህረት እያ ተመስሪታ። እቲ ናይ ሚድያ ኢንዳስትሪ ዋላ ይስርሑ ነይሮም። ንስኻ እትነጥፈሉ ዝነበርካ እቲ ዝበዝሕ ምስ ኢንፎርሜሽን ቴክኖሎጂ ዝተኣሳሰረ እዩ ይበሃል እሞ፣ እንታይ ይመስል ነይሩ እቲ ዓውዲ ንሱ ቅድሚ 83? ከምቲ ዝበልካዮ ኣብዚ ካልኣይ ወያነ ናይ ህዝቢ ትግራይ ንብዙሕ ሺሕ ዓመታት ዝተሃነጸ ናይ ህዝቢ ትግራይ ክብርታትን እሴታትን ብዝለዓለ ደረጃ ጎሊሆም ክወፁ ዝኸኣልሉ ግዜ እዩ ነይሩ። ኣብ ካልኣይ ወያነ ባዕሉ በቲ ዝበልካዮ ብሕክምና፣ ብትምህርቲ፣ ብልምዓት፣ ናይ ሕርሻ ልምዓት፣ ኮታስ ኩሎም ዓይነት ዘርፍታት ብጣዕሚ ብዙሕ ምዕባለታት ተራእዩ እዩ። ዋላ ብስነ ጽሑፍ እውን እንተኸድካ ማለት ስነ ጽሑፍ ወይን፣ ማዕበል፣ ተጋደል፣ ካልኦት እውን ዕጠቕ ዝበሃላ መጽሔታት ብስራት ናይ ህዝቢ ትግራይ ናይ ስነ ጽሑፍ እየን ነይረን። ቅድሚኡ ናይ ህዝቢ ትግራይ ናይ ስነ ጽሑፍ ሙከራታት ዋላ እንተነበረ፣ ክንዲ እቲ ካልኣይ ወያነ ዝነበረ ዕቤት ግን ኣይነበረን። እና ተጸቒጦም ዝነበሩ ባህልታትና፣ ዓቕምታትና ማለት እዩ። ንሳቶም ብዝለዓለ ደረጃ ጎሊሆም ክወፁ ዝኸኣለ ግዜ እዩ ነይሩ። ካብኦም ውሽጢ እቲ ናይ ኣብ ፍልጠት ተመስረተ ኣመራርሓ ዓቕሚ እዩ። ከምቲ ዝፍለጥ ኣብ ካልኣይ ወያነ እቲ ዝለዓለ ብልጫ ዝነበሮ ካብ ቀዳማይ ወያነ ውዱብ ዝኾነ ኣብ ፍልጠት ዝምስረት ናይ ኣመራርሓ ዓቕሚ ምፍጣሩ እዩ። ኣብ ህዝባውነቱ፣ ወያናይነቱ ቀዳማይ ወያነ እውን ከም ካልኣይ ወያነ ሓደ እዩ ነይሩ። እና እቲ ናይ ካልኣይ ወያነ ብልጫ ሓደ ኣብቲ ኣብ ኩነታት ዝተተንተነ ኩነታት፣ ዝተተንተነ ፕሮግራም፣ ካብኡ ተመስሪቱ ከዓነ ሕድሕድ ተግባርን ምንቅስቃስ ናይቲ ውድብ ኣብ ፍልጠት ተመስሪቱ ዝስራሕ ነይሩ። ካብዚ ዝብገስ፣ ናይ ጸላኢ ሓበሬታ፣ ናይ ኢንፎርሜሽን ምእካብን ምትንታንን፣ ካብኡ ከዓ ንውሳነ ብዘኽእል መንገዲ ኣብ ምቕራብን ዝነጥፍ። እቲ ዓቕሚ ንብሎ ዘለና ሕዚ እሱ እዩ። እዎ። ሓበሬታ ዘለዎ ውሳነታት ናይ ምውሳን ዘኽእል። እዎ። ስለዚ ካብ 70 ዓመተ ምህረት ጀሚሩ ነዚ ናይ ጸላኢ ሓበሬታ ዝእክብ፣ ዝትንትን፣ ዘከፋፍል ሓደ ማእኸል ተጣይሹ። እቲ ናይ በረኻ ኣጸዋውዑ ባዶ ባዶ እዩ ዝበሃል። ኮዱ ማለት ከም ባዶ ሓደ፣ ባዶ ባዶ፣ ባዶ ሓደ፣ ባዶ ክልተ እናበለ እዩ ዝኸይድ። ኮታስ እቶም ሕዚ ዘለዉ ናይ መንግስቲ ትካላት መሰረቶም እቲ ናይ ኣብ ቃልሲ እዋን ዝተሃነጸ ዓቕሚ እዩ ክትብል ትኽእል ኢኻ። ሓደ ካብኦም ባዶ ባዶ እዩ ነይሩ። ኣነ ብ 72 ዓመተ ምህረት እየ ተጋዲለ። ኣብ 74 ዓመተ ምህረት፣ ካብ 75 ዓመተ ምህረት ጀሚሩ ድማ ናብ ባዶ ባዶ ኣትየ። ስለዚ ኣብኡ ንሰርሖ ዝነበርና ናይ ሃገር ኩነታት፣ ናይ ጸላኢ ኩነታት ሓበሬታ ናይ ምእካብን ምትንታንን ንውሳነ ናይ ምቕራብን ጉዳይ ነይሩ ማለት እዩ። በዚ ዘርፊ እዚ ዓብዪ ዓቕሚ ተሃኒጹ። እዚ ዓቕሚ እዚ ከዓነ ነቲ ድሕሪ ደርጊ ዝነበረ ናይ ማእኸላይ መንግስቲ ምስረታ እውን ከም መሰረት ኮይኑ፣ ከም እርሾ ኮይኑ ኣገልጊሉ። ብዙሓት ተቋማት፣ ብዙሓት ትካላት ኣብዚ ተመስሪተን ኣማዕቢለን እየን ማለት እዩ። ሕዚ ሰብ ክፈልጦ ዝደሊ ኢለ ዝሓስቦ ሕዚ ኣብቲ በረኻ ኮይንካ እሞ ኣብ ዘየለ ዓቕሚ ናይቲ ውድብ ዓቕሚ ዕዝሪ ትሕቲ ስለ ዝነበረ ሰብ ክፈልጦ ይደሊ እቲ ናይ በረኻ ናይ ኢንፎርሜሽን ስራሕቲ። ምናልባት እውን ተጓንፎ ተሃሊካ ነዊሕ ግዜ እውን ስለ ዝሰራሕካሉ። እዎ፣ እቲ ናይ በረኻ ናይ ኢንፎርሜሽን ሓበሬታ ናይ ምእካብን ምትንታንን ዓቕሚ ክስታይ ኣይነበረን፣ ቴክኖሎጂ ኣይነበረን፣ ናይ ቴክኖሎጂ ኣቕርቦት ኣይነበረን። ሽዑ ደርጊ ዝጥቀመሉ ዝነበረ ናይ ርክብ ስርዓትን ቴክኖሎጂን ካብ ራሻን ካብ ኣሜሪካን ዝተኣታተዉ እዮም ነይሮም። ካልኣይ ኣብቲ ናይቲ ሓበሬታ ልውውጥ ምስጢራ ዝበሃል ኣሎ። ኢንፎርሜሽንስ መስጢርካ እዩ ዝሓልፍ፣ እቲ ናይ ጸላኢ ማለት እዩ። እና ሳይፈር ብዝብል እዩ ዝግለጽ። እዚ ዝሰርሑ ዘመዓራርዩ እውን ናይ ራሻ መማኸርቲ እዩ ዝጥቀም ነይሩ መብዛሕትኡ ግዜ። ብኣንጻሩ ድማኒ ናይ ወገን ሓይሊ ናይ ርክብን ሓበሬታን መርበብ ተቖጻጺሮም ወገን ዝሓስቦን ዝገብሮ ምንቅስቓስን ንምቁጽጻር ማለት እዩ። ዝተወደቡ ናይ ኢንፎርሜሽን ሓበሬታን ዝእክቡ ብጥለፋን ብኻሊእ ብኣንፈት ምሕባርን ዝእክቡ ናይ ጸላኢ ውዳበታት እውን ነይሮም እዮም። እዚኣቶም እውን ብሶቭየት እዮም ዝስልጥኑ ነይሮም። ስለዚ ብክልቲኡ ወገን ንሕና ድማ ዝነበረና ዕጥቂ ካብ ጸላኢ ዝረኸብናዮ ውሱን ናይ ርክብ ማለት ናይ መእከቢ፣ ሓበሬታ መእከቢ ነይሩ። ድሓር ድሓር ግን ካብ ደገ እውን ገዚእና ነእትወሉ ኩነታት ነይሩ። ስለዚ መጀመርያ ክንጅምር ተለና ግን ዝተማረኸ ዝተሃጀመ ናይ ጸላኢ መራኸቢ ረድዮ ተጠቒምካ ንሱ መበገሲ ጌርካ ናይ ምጥላፍ ስራሕ እዩ። እታ ደርፊ ቀጺላ እያ እዛ ዕጥቅና ካብ ጸላእትና ትብል። እዎ። ኣብ ኩሉ እያ ሰሪሓ ማለት እዩ። ያ፣ ኣብ ኩሉ እያ። እና ንሕና እውን ክንኣቱ ኣለና ሻድሻይ ክፍሊ፣ ሻውዓይ፣ ሻሙናይ፣ እቲ ዕብይ ዝበለስ 12፣ 11 እዩ ነይሩ። 11 ክፍሊ። ስለዚ ብትምህርቲ፣ ማለት ናይ ትምህርቲ ዓቕሚ እና ድልውነት ኣንጻር ክትርኢ ተለኻ ኣይነጻጸርን ምስቲ ናይ ጸላኢ። እና እቲ መበገሲ ዝነበረ ስልጠና እውን ካብ ጸላኢ ብዝተማረኸ ሰብ እዩ። ተማሪኹ ድዩ? ኣይኖይ ካብ ጸላኢ ዝመጸ እዩ። ሓደ ይግዛው ዝበሃል ፖሊስ ኦፕሬተር ዝነበረ እዩ መጀመርያ ስልጠና ሂቡ። እሺ። ይግዛው ዝበሃል ሽዑ ሞርስ ዝበሃል ነይሩ። ሞርስ ማለት ከምዚ ናይ ሕዚ ኣብ ኮምፒውተር ዘሎ፣ ናይ ኮምፒውተር ዝራኸባሉ ስርዓት ማለት እዩ። እና ብሞርስ እዩ ዝስራሕ። ሞርስ ኣብ ካልኣይ ዓለም ጦርነት ግዜ ጀሚሩ ኣብ ዓለም ናይ መራኸቢ ቴክኖሎጂ ተገይሩ ዝውሰድ እዩ ነይሩ። ከምዚ ድዳ ድድድድድ ኤ ክትብልስ ድዳ ትብል። እና እዚ ብድምፂ እውን ብመልሓስ እውን፣ ብመልሓስካ እውን ትዛረቦ፣ እንደገና ከዓ ብኢድካ ከምዚ ታይፒንግ ጌርካ ትጥቀመሉ። እቲ ድምፂ ሕዚ ቋንቋ ዝኸውን። እወ፣ ሕዚ ኤ ክትብልስ ድ ዳ፣ ቢ ክትብል ዳ ድድድ፣ ሲ ክትብል ድማኒ ዳ ድድድ ዳ እናበለ። እዚ ምስጢራዊ መረዳድኢ ቋንቋ እዩ። ስለዚ እቲ ምስጢራዊ መረዳድኢ ቋንቋ ዓለም ለኻዊ ተቐባልነት ዘለዎ ኩሉ ዝፈልጦ ድዩ? እወ፣ ካብ ካልኣይ ዓለም ጦርነት ጀሚሩ ኣብ ዓለም ስራሕ ዝወዓለ ናይ መራኸቢ ስርዓት እዩ ነይሩ። እና ንሱ እዩ መጀመርያ ይግዛው ኢንትሮዲስ ገይሩ ናብ ንሓርታ ናይ መጀመርያ ክትምስረተላ እቲ ክፍሊ ብሓደ ገጽ ካብ ጸላኢ ሓበሬታ ምእካብ እዩ። ብኻሊእ ገጽ ከዓ ናትና ናይ ሓበሬታ ልውውጥ ስርዓት ካብ ጸላኢ ስለላ ምክልኻል እዩ። እቲ ክልቲኡ ኣጣሚሩ እዩ ዝሰርሕ ነይሩ፣ እቲ ባዶ ባዶ ዝበሃል። ከምኡ ኢሉ መጺኡ፣ ድሓር፣ ሻምናይ ክፍሊ፣ ሸውዓይ ክፍሊ ዝኾኑ ቅድሜና ዝኣተዉ ናብቲ ክፍሊ ብደንቢ ክኢሎሞ እቲ ሞርስ እውን። ካብኡ ሓሊፉ ግን ከዓ ኮዳት ምስባር፣ ብኮድ እዩ ዝሓልፍ ዝኾነ መልእኽቲ ከም ዘለዎ ይሓልፍን። ስለዚ ኮዳት ናይ ምስባር ዓቕሚ እውን ኣማዕቢሎም። እቲ ሳይፈር ንብሎ ማለት እዩ። ጸላኢ ብሳይፈር ዘሕልፎ መልእኽታት ይሰብሩ ማለት እዩ። ንሕና ክንኣቱ ኣለና ካብ ይግዛው ወጻእ ብኻልኦት ካብኡ ዝተምሃሩ ሰባት ኢና ሰልጢና ኣቲና ማለት እዩ። ስለዚ ኣነ ዝገርመኒ ሽዑ ዝነበረ ወነን ክስታይን ሻድሻይ ክፍሊ ኮይንካስ ብጣዕሚ ውስብስብ ዝኾነ ትምህርቲ ኢኻ ትመሃር። ብዛዕባ ናይ ኤሌክትሮኒክስ እና ናይ ኮሚኒኬሽን ስርዓት፣ ናይ ኤሌክትሪካል ኢንጂነሪንግ ኮንሴፕት እዚ ሓሳብ ማለት እዩ። ምርዳእ የድሊ እዩ። ሳይፈር ዝምልከት ኮድ ምስጠራ ክትሰርሕ ድማኒ ናይ ማትማቲክስ ዓቕሚ ዓብዪ እዩ። ብዛዕባ ኤሌክትሮኒክስ ትብል ፊዚክስ፣ ናይ ፊዚክስ ሳይንስ ምፍላጥ የድልየካ እዩ። ካብኡ ሓሊፉ ግን ናይ ስነ ልቦና ከዓ ኣሎ። ንጸላኢ እንዲኻ ትከታተል ኩሉ ግዜ ከምዚ ብኣካል ንራኸብ ዘለና፣ ብኣካል ንፋለጥ ኢና ነጽንዖም ነርና። ሕድሕድ ኦፕሬተር ናይ ጸላእን ኮማንደራት ናይ ጸላእን ባህሪኦም ሲ ብምሉኡ ነጽንዖም። ሓደ ግዜ ሲ፣ እዞም ተራራ ምስ ሰልጠኑ፣ ተራራ ክፍለ ጦር ምስ ሰልጠነ፣ እዞም ክፍለ ጦራት ናይ ተራራ ክፍለ ጦራት ተበቲኖም፣ ኣብ ኤርትራን ትግራይን እዮም ተበቲኖም። ድሓር፣ 18ኛ ድዩ ወይስ 20ኛ ቁጽሩ ኣይዝክሮን። ዝኾነ ክፍለ ጦር ናይ ተራራ ናይ ኩሎም ምደባ ፈሊጥና፣ ኣበይ ኣበይ ከም ዝኣተው ተፈሊጡ፣ ወገን ፈሊጡ ማለት እዩ። ቀዲሙ እዞም ክፍለ ጦራት ዝተሰለፍሉ ግንባር ተፈሊጡ። ናይ ሓደ ግን መበል 21 ወይ 18 ይመስለኒ ኣበይ ከም ዝኣተወ ኣይተፈለጠን። ብስውር እዩ ተጓዒዙ። ስለዚ ዝነበረ መማረፂ ስውር ስለ ዝተጓዓዘ፣ ስለ ዘይተራኸበ፣ ኣይራኸቡን ነይሮም፣ የጥፍኡ ነይሮም እዮም። ድምፆም የጥፍኡ ማለት ካብ ርክብ ወፃኢ ኮይኖም ይጓዓዓዙ። ስለዚ ዘለካ መማረፂ ወይ ብናይ ሰብኣዊ መረጃ፣ ሰብኣዊ ኢንፎርሜሽን ሓበሬታ ብሰብ ኣቢልካ ዝእከብ እዩ። ንሱ ከዓ ብጣዕሚ ከቢድ እዩ። ኣብ ኩሉ ቦታ ሰብ ክህልወካ ኣሎ። ነዊሕ ግዜ እውን እዩ ዝወስድ ካብቲ ጸላኢ እትረኽቦ ሓበሬታ። ወይ ድማ እታ ናይ ኮሚኒኬሽን እንተገይሮም ርክብ እንተሃልዩ በቲ ርክብ ኢኻ ትፈልጦም። ክልቲአን እንተን መንገድታት። ስለዚ ርክብ ስለ ዝዓፀወ ናይ ሰብ ሓበሬታ ዝእክብ ሰብ እውን፣ ኣብቲ ቦታ፣ ኣብ ኩሉ ቦታ ስለ ዘይነበረና ኣበይ ከም ዝኣተወ ጠፊኡ። እቶም ስርዒታትና እውን ኣበይ ከም ዝኣተወ ፈልጥዎ ይከኣሉ። ስለዚ ዝነበረ መማረፂ፣ እታ ስነ ኣእምሮ፣ እታ ስነ ልቦና ዝብልኮ እያ፣ ናይ ኦፕሬተራት ስነ ልቦና ናይ ጸላኢ ንፈልጦ ስለ ዝነበርና፣ ሓደ ብጻይ መረሳ መላእ ዝበሃል ኣሎ። ሕዚ እዚ ናይ፣ እንታይ እዩ ዝበሃል፣ እዚ ናይ ፌደራል ሓደ ተቋም ውልና ማስረጃ ሓላፊ እዩ ዘሎ። ንሱ ጎበዝ እዩ ነይሩ ብሞርስ። ስለዚ ኣብ ሁርሶ ንዝነበረ ኦፕሬተር ናይቲ ዝጠፍአ ክፍለ ጦር ኦፕሬተር ሽም እውን ይፈልጦ እዩ። ነቲ ሁርሶ ዝነበረ ክፍለ ኦፕሬተር ረኺብዎ፣ ብሮድዮ ረኺብዎ ማለት እዩ። ከም ዓርኩ ኮይኑ ረኺብዎ። ድሓር ብሞርስ ተረዳዲኦም። ኣብ መጨረሻ ናይቲ ዝጠፍአ ክፍለ ጦር ሽም ጠቒሱ ኣበይ እዩ ዘሎ ኢሉ ሓይቱ ኣብ ሳሕል ከም ዝኣተወ ነጊርዎ። በዚ ደረጃ እዚስ ናይ ጸላኢ ስነ ልቦና ምፍላጥ ብጣዕሚ ኣድላይ ጉዳይ። ኮድ ክትሰብር ተኾይንካ እውን ከመይ ከም ዝሓስቡ፣ ከመይ እንታይ ዓይነት ቋንቋ ከም ዝጥቀሙ፣ እቶም ቃላት ከመይ ከም ዝድርድርዎም ብምሉእ ክተጽንዕ ኣለካ ማለት እዩ። ስለዚ ፊዚክስ ጥራሕ ዘይኮነ፣ ማትስ ጥራሕ ዘይኮነ፣ ኤሌክትሮኒክስ ወዘተ ጥራሕ ዘይኮነስ ስነ ልቦና እውን፣ ስነ ልቦናና ስነ ኣእምራዊ ኩነታት ምጽናዕ እውን ብጣዕሚ ኣገዳሲ ነይሩ። እቲ ቴክኒካል ብቕዓት ጥራሕ ዘይኮነስ ስነ ኣእምራዊ ድሌት፣ ወነት፣ ኮሚትመንት ዝበሃል ኩሉ የድሊ እዩ ማለት እዩ። ኣብዚ ስራሕ እዚ፣ ኣብዚ ናይ ምስጠራ ወይ ድማ ናይ ስለላ ስራሕቲ ክስራሕ ከሎ ማለት እዩ። በቲ ሽዑ ሰዓት፣ ኣብቲ ሽዑ። እወ፣ ናይ ጸላኢ ምስጠራ ንምስባር ጸላኢ ከመይ ከም ዝሓስብ፣ ከመይ ከም ዝሰርሕ ምፍላጥ ብጣዕሚ ኣገዳሲ ነይሩ ማለት እዩ። ስለዚ እቲ ዓብዪ ነገር ሻድሻይ ክፍሊ ኮይንካ፣ ሸውዓይ ክፍሊ ኮይንካ፣ ንሱ እዩ እቲ ዝገርም እኮ። እቲ ብጣዕሚ ውስብስብ ዝኾነ ብራሻ እውን ዝሕገዝ ስርዓተ ምስጠራ ሴርካ። መንግስቲ ኮይኑ፣ የሃገር መንግስቲ። እወ፣ ብዙሕ ምሁር፣ ብዙሕ ዓቕሚ ዘለዎ ሴርካ ሓበሬታ ምእካብ ዓብዪ ወነ ይሓትት ነይሩ። ዝገርመኒ ድሓር ተመሊሰ ክሪኦ እንተለኹ፣ ከመይ ጌርና ኢና እቶም ሳይፈራት ንሰብሮም ነይርና? ከመይ ኢና እቲ ዓቕሚ ንሱ ኣጥሪና ኢልካ ተብል ተለኻ፣ እቲ ዋና ክስታይ እቲ ናይ ህዝባዊ ዕላማ ከውዝ እዩ። እቲ ዕላማ ዝነበረና ወነ ለይትን ቀትርን ዝነበረና ጻዕሪ እና ናይ ምምሃር ክስታይና ከዓ ብጣዕሚ ዓብዪ ነይሩ። ቀልጢፍና ኢና ንምሃር፣ ቀልጢፍና ንሕዝ። መጀመርያ ክንመሃር ተለናስ ከባቢ እዙይ ክና ዓቕሚ ክንፈጥር፣ ኦልሞስት ሓደ ዓመት እናተማሂርና፣ ኣብ ሓደ ዓመት ውሽጢ ግን እቶም ዝሎም ዘለኹ ዓቕምታት ብምልኦም ፈጢርናዮም፣ እናሰራሕና እውን ማለት እዩ። ካሊእ ተጓንፎ ዝበሃል እቲ እስካብ ክንደይ ብጣዕሚ ጥንካረ ከም ዝነበረ ንምግላጽ ብዙሓት እንድዮም። ሓደ ምስ ጸላእሲ እስካብ ክንደይ ምስ ናይ ጸላእ ኦፕሬተራት እስካብ ክንደይ እቶም ናትና ናይ ጠለፋ ኣሃዱ ብጣዕሚ እዮም ተዋሂዶም ነይሮም። እና ዕርክነት እውን ነይሩ እዩ። ንዘራረብ ነርና ኢና። ንጸራረፍ፣ ሙዚቃ ያዳምጹና፣ ሙዚቃ ነዳምጾም፣ ሙዚቃ ክሰምዑ ንገብሮም። እና ሓደ ብጻይ ሙሉ ሸሪፎ ዝበሃል ሓደ ግዜ እንታይ ገይሩ፣ ምስ ናይ ጸላኢ ኦፕሬተር ዓሪኹ፣ ኣዕርኽቲ እዮም ነይሮም። ንሓንቲ ናይ ጸላኢ ኦፕሬተር ሓንቲ ስራሕ ነይራቶ። ብሬድዮ ዶም ትራኸቡ? እዎ፣ ኮንቮይ ዝበሃል ነይሩ ሽዑ። ካብ ሓደ ቦታ ናብ ካሊእ ቦታ ክንቀሳቐስ ደርግስ ኮንቮይ ዝንቀሳቐስ። ስለዚ ምስቶም ኮንቮይ ዝተሻገረ ዝንቀሳቐስ ዘሎ ኣሃዱ ርክብ ተቋሪጹ፣ ክሰማምዑ ኣይከኣሉን። ደሓር እንታይ ዝበሃል ኣሎ፣ ሪለይ የድልዮም ነይሩ። ኣብ ማእኸል ኮይኑስ ዘራኽብ ኣካል የድልዮም ነይሩ። ደሓር ሙሉ ኣብ በሪኽ ቦታ ኢኻ ትቕመጥ። ኣብ በሪኽ፣ ኣብዚ ጸለምቲ ዝበሃል በሪኽ ቦታ እዩ መብዛሕትኡ ግዜ ዘልሕፍዎ ነይሮም። ገለ ገሊኡ ከዓ ኣብ ራያ ኣብ ብዙሕ በረኽቲ ቦታታት ኢና ንጥቀም ነርና። ደሓር በሪኽ ስለ ዝነበረ ይሰምዖ ነይሩ እሱ። ነቲ ናይ ጸላኢ ኦፕሬተር ዘይሰምዖ ግን ተንቀሳቒሱ ዘሎ ኣሃዱ ይሰምዖ ነይሩ። ደሓር እንታይ ኢልዎ? ኣራኽበኒ ኢልዎ። ኣብዚ ናይ ጸላኢ ክስታይ ሪሌይ ኮይኑስ ከራኽቦ ማለት እዩ። ደሓር ሙሉ ቅድሚኡ ሓንቲ ኢንፎርሜሽን ሓይትዎ ነጊርዎ እዩ። ባለውለቱ እዩ እቲ ማለት እዩ። ደሓር በቃ ንቐጻሊ እውን ክሬዲት እያ እታ ምርኻብ። ቀጻሊ እውንስ ክነግሮ እዩ ማለት እዩ። ደሓር መንጎ ኮይኑ፣ ፋና ኮይኑ፣ ፋና እዩ ዝበሃል ነይሩ ሽዑ። ከም ፋና ኮይኑ ኣራኺቦም ክልቲኦም ናይ ደርጊ ኣሃዱታት ማለት እዩ። እዚ እስካብ ክንደይ ምስቶም ናይ ጸላኢ ክስታይ እውን ዝነበረና ርክብና። ስትራቴጂክ ርክብ። ንቐጻሊ ግን ንወያነ ዘድልዩ ሓበሬታት ንምእካብ ዘድሊ ስርዒት ከም ምቕማጥ ማለት እዩ። ዝኾነ ነገር ጌርካስ ስርዒት ናይ ምቕማጥ እዩ። ዕዳ ሂብዎ ማለት እዩ። እወ። ንቐጻሊ ዕዳ እያ እዚኣ እኳ ዝገበረለይ ዓይነት ነገር እወ። ማለት እዩ። ካሊእ ድማ ኣብ ሓንቲ ተጓንፎ ማለት ኣብዚ ስራሕ እዚስ እቶም ኮማንደራት ዝነበሮም፣ እቶም ኣዘዝቲ ዝነበሮም ድሌትን ድጋፍን ብጣዕሚ ጠንካራ እዩ። ሓደ ካብኦም ሓየሎም እዩ። ሓየሎም ባዕሉ እውን ይሰርሕ ነይሩ እዩ። ድሓር እንታይ ጸላኢ ናብ ራያ መጺኡስ ኣብ ራያ ኢና ነርና። ሽዑ ኣነ ምስ ሓየሎም ኣለኹ። ጸላኢ ናብ ራያ እንትመጽእ እንተሎ፣ ንሕና ድማ ናብ ማእኸል ዓዲ ንወሎ ንንቀሳቐስ ነርና። ናብ ወሎ ንድሕሪት ኣቲናስ፣ እቲ ናይ ጸላኢ ወረራ ክነኽሽፍ ማለት እዩ። ኣብኡ ጉጉብዶ ዝበሃል ቦታ ምስ በጻሕና፣ ናይ ጸላኢ ስድስተኛ ሜካናይዝድ ዝበሃል ካብ ሚሌ ዝበሃል ቦታ ናብ ጨርጨር እንትድይብ እንተሎ፣ ሓደ ዝተበላሸዋ ታንክታት ነይረን። ንሓደ ነዘን ታንክታት ንምሕላው ሓደ ባታልዮን ዝኸውን፣ ሓደ ቦጦሎኒ ዝኸውን ሓይሊ ገዲፉ ከይዱ፣ ወፂኡ ማለት እዩ። ደሓር ተማሊእናዮ ንኺድ ኢሉ ይውስን ሓየሎም። እዚስ ቆሪፅና ነጥቃዕዮ ዝብል ይውስን እሞ እናተጓዓዝና ኢና ኣለና። ደሓር ኮለላ ምስቶም ኮማንደራት ኮይኑ ናብ ኮለላ ይኸይድ። መጀመርያ ኮለላ ክትገብር። ኮለላ ማለት ብኣካል ከይድካ ጸላኢ ከመይ ሰፊሩ ኣሎ ኣብቲ ቦታ ማለት እዩ። ካብኡ ምስ ከደ እታ ኮለላ እንትገብር ተሎ ረድዮ ከፊቱ፣ ረድዮ ሒዙ እዩ ከይዱ። ካብኡ ናይ ጸላኢ ክስታይ ረኺቡ፣ ናይ ጸላኢ ርክብ። ኣብታ ናይ ጸላኢ ርክብ ብኮድ፣ ብቁጽርታት እዩ ዝኾነ ነገር እንተሕልፉ ተቐቢልዎም። ካብኡ ተቐቢሉ ተመሊሱ ክልተ መስመር እዩ። ክልተ መስመር እየን እተን ክስታይ ማለት እዩ። ክልተ መስመር ቁጽሪ ማለት እዩ። ደሓር ንኣ ሒዙ ናብ ጉጉዶ ተመሊሱ፣ ደሓር ምሸት ኢና ክነጥቅዕ ተበገሱ ተባሂሉ፣ እዚኣ እምበኣር ስበርዋ ኢሉ ሂቡና ንኣና። እዚኣ ስታይ እያ። እታ ብድሕሪኣ ዘላ ምስባር ማለት ሕዚ ናይታ ኮድ ትርጉም ምፍላጥ ማለት። እወ፣ ቁጽሪ እያ። ቁጽሪ እንድያ። ክትፈልጣ ማለት ክስታይ የብልካን፣ ትርጉም የብላን። ደሓር ክልተ መስመር እያ። ከመይ ጌርካ ከም ትሰብራ ከቢድ እዩ። ክልተ መስመር ጥራሕ ዘይኮነስ ብዙሕ ክትእክብ ኣለካ ክትሰብር ተኾይንካ። እና ክልተ መስመር ብጣዕሚ ተጨኒቕና እናተጓዓዝና እናሃለና እውን። ቀረባ እያ፣ ናይ 1 ሰዓት ድያ ገለ ጉዕዞ እያ ናብታ ኦፕሬሽን ክንኸይድ። ካብኡ እናሓሰብና ንኸይድ። ኣብታ ቦታ ምስ በጻሕና ናይ ውግእ ቦታ ክትስበር ኣለዋ ዝብል ህልኽ ስለ ዝነበረ፣ ድሓር መጨረሻ ንሰብራ፣ እታ ኮድ ማለት እዩ። ድሓር እንታይ ኮይና ተረኺባ? ድራር ለይቲ። ድራር ለይቲ ማለት ትፈልጡ ኢኹም፣ ድራር ለይቲ ይፍለጥ እዩ ኣብ ትግራይ። ድፋዕ ዝሓዘ ሓለዋ እኒሆ፣ ዋርድያ ኣሎ፣ እቲ ሓለዋ። ካብኡ ከዓነ ዝመጽእ ሰብ እንተሃልዩ መን ኢኻ ኢሉ ይሓቶ ማለት እዩ። ለይቲ ጸልማት እንዲ መን ኢኻ ኢልካ ትሓትት፣ ካብ ደገ ዝመጽእ እንተሃልዩ፣ እከለ ዝበሃል ኢሉ ይነግሮ። ክልቲኦም ይፋለጡ፣ ሕለፍ ይብሎ። እታ ዘይፈልጣ እንተኾይኑ እታ ድራር ለይቲ ግን እንታይ ይኸውን? ጸላኢ ይኸውን፣ ደሓር ትወቕዖ ማለት እዩ። እዚኣ እታ ክስታይ። ሕዚ ከምዚ ኣብ ኮምፒውተርስ ፓስወርድ ንብሎ ዓይነት እዩ። ፓስወርድ እያ። ስለዚ እንታይ ኮይና ሕዚ መን ኢኻ ክብል ተሎ፣ ቆቦ እያ ትብል ኮይና ተረኺባ ማለት እዩ። ካብ ትሰብርዋ ዘለኹም ቆቦ እያ ትብል። ቆቦ ትብል። ሕለፍ፣ ሕለፍ ዝብለካ ድማ ኣላማጣ እያ። ቆቦ ኣላማጣ። ሕዚ መን ኢኻ እንትብሎ፣ ማን ነህ ይብሎ፣ ቆቦ ይብሎ፣ ኣላማጣ ይብሎ። ኮይና ተረኺባ ማለት እዩ። ናይ ክልተ ቃላት እየን። ሶ እዚኣ እንታይ ይገብር ሓይሎም? ከምኣ ምዃኑ ምስ ፈለጠ፣ ክተጥቅዕ እንተለኻ ብጣዕሚ ጽብቕቲ እያ ማለት እዩ። ብዘይ ጉድኣት ዝተኣቶ ኣለኻ ናብታ ድፋዕ ማለት እዩ። ድሓር ሓንቲ ሓይሊ ኣላ፣ ኣብ ታባ ብጣዕሚ ዓባይ በራኽ ቦታ ዝተቐመጠ ሓይሊ ኣሎ። ነታ ሓይሊ መሪሑ ቅድሚት ቅድሚት ዝኸይድ ወዲ ጎርዞ ዝበሃል ሓደ ቆልዓ ኣብ ጽገና ነይሩ። ኣምሓርኛ ዝኽእል መን እዩ ኢሉ። ካብኡ ኣነ ኣለኹ ኢሉ። ወዲ ጎርዞ ዝበሃል ጽገና እዩ ነይሩ። ካብኡ ንኡ ነቲ ሓይሊ ሒዝካ ማነ ክብለካ እንተሎ ቆቦ ትብሎ። ካብኡ ኣላማጣ ክብለካ እዩ፣ ተኣቱ ህጁም ትማረኽዎ ማለት እዩ ኢሉ ነቲ ሓይሊ መሪሑ ሒዝዎ ይኸይድ። ካብኡ ማነ ኢልዎ፣ ቆቦ ኢልዎ፣ ኣላማጣ ኢልዎ፣ ኣትዮም ተቋጺሮሞ። ካብኡ ድሓር እቲ ጠቕላላ ኦፕሬሽን ተዓዊቱ ማለት እዩ። ከምኡ ዓይነት ተጓንፎታት ብዙሓት እዮም። ዝገርም እዩ። እና ናይ ኩሉ ጥምረት ነይሩ ማለት እዩ። ብጣዕሚ ጥዑም ወግዒ እቲ ናይ ገድሊ፣ ብፍላይ ሰሚዕኻዮ እውን ኣይምኖን እንዲ። ኣብ ህሉው ሃገራዊ ፖለቲካዊ ኩነታት ኣድሂብና ሰፊሕ ሰዓት ሂብና ክነዋግዕ ኢና። ሕዚ ኢህወደግ ዝገበሮ ናይ ኣመራርሓ ለውጢ ንኽልተ ዓመታት ድዩ ገለ እውን ዝገበሮ ተሃድሶ ስዒቡ ለውጥታት ኣለዎ፣ ለውጥታት ኣለዉ። እቲ ለውጢ ምስ ተጀመረ ኢኻ ወፂኻ ካብ ኤጀንሲ መርበብ ሓበሬታን ድሕንነትን እሞ፣ ሕዝስ ኢንሳ ዝበሃል ትካል ፍረ ኣነ ክሰምዖ እንከለኹስ ዋላ ዝተወሰኑ እውን ኣንቢበ ነይረ። ብጣዕሚ መፍርሒ ትካል እዩ፣ በቃ ዓበይቲ ዓቕምታት ዘለዎ ገለመለ እዩ ዝበሃል። ሕዚ ዝተወሰነ ብዛዕባ ኢንሳ እውን እንተተዋግዐና፣ ሕዚ ዘለዎ ደረጃ፣ እንታይ ዓይነት ዓቕሚ እዩ ኢንሳ ማለት? ኢንሳ ማለት ኢሜድያ እዩ ዝበሃል ብኣምሓርኛ። ናይ ኢንፎርሜሽን ሓበሬታ፣ ናይ ሓበሬታ መረብ ድሕንነት ተቋም እዩ። ስለዚ ሓበሬታ ኣሎ፣ ናይ ሓበሬታ ፍሰት ኣሎ። ካብኡ ከዓ ነቲ ሓበሬታ ትለዋወጠሉ መረብ ኣሎ። ድሕንነት ድሕንነት እዩ፣ ናይቲ ሓበሬታን መረብን ድሕንነት ማለት እዩ። እዚ ካብ መከላከያ እዩ መበገሲ እዩ። ካብ መከላከያ መበገሲ እዩ ማለት እቲ ቅድም ኢለ ዘዛረብኩም ዝነበርኩ ኣብ ዕጥቂ ቃልሲ እዋን ዝተፈጠረ ዓቕሚ መበገሲ ገይሩ ዝተጣየሸ ናይ መከላከያ ናይ ቴክኒካል መረጃ ዝበሃል፣ ቴክኒካዊ መረጃ ዝበሃል ትካል ነይሩ ኣብ መከላከያ። ሕዚ እውን ኣሎ እዩ። ኣብቲ ናይ ኢትዮ ኤርትራ ጦርነት ግዜ እውን ዓብዪ ተራ ዝተፃወተ እዩ። ብዝለዓለ ደረጃ እቲ ዕጥቂ ቃልሲ እዋን ዝነበረና ዓቕምስ ብዝለዓለ ብልዑል ደረጃ ተዋጊእና ኣለና ኣብ ናይ ኢትዮ ኤርትራ ጦርነት ግዜ እውን። ሶ ካብኡ ተበጊሱ ኣብኡ ዝነበረ ዓቕሚ እዩ ሃገራዊ። ካብኡስ 38 ዝኾኑ ካብ ናይ መከላከያ፣ መን ሽሙ እዚ ናይ ኢንጂነሪንግ ኮሌጅ፣ ካብቲ መከላከያ ቅድም ኢለ ዝነገርኩኹም ዝተውፃፅኡ 38 ኢንጂነራት እዮም፣ ብኦም እዩ ተጣይሹ። ክጣየሽ ዘሎ ዋና ክስታይ ዝነበረ እታ ዓበይቲ ሰፋሕቲ ዝበሃሉ ፕሮግራማት ነይሮም ናይ ቴሌኮሙኒኬሽን ምስፍሕፋሕ። ያው ትፈልጥዎ ኢኹም፣ ካብ ናይ ኢንተርኔት፣ ናይ ኔትወርክ ምስፍሕፋሕ፣ ናይ ሞባይል ኩሉ ማለት እዩ። ስለዚ ዓለማዊ ምትእስሳር ተፈጢሩ ብኢንተርኔት ኣብ ኢትዮጵያ ማለት እዩ። ካብ 97፣ ኖ፣ 97 ብፈረንጂ ማለት እዩ ጀሚሩ እዛ ምትእትታው። እወ። ካብኡ ቀፂሉ ከዓነ ናይ ኤሌክትሪክ ምስፍሕፋሕ ኣሎ። ናይ ኤሌክትሪክ ሓይሊ መሰረተ ልምዓት ንሳቶም ብኮምፒውተር እዮም ዝእዘዙ። ኩሎም ካብቲ መፈልፈሊ ጀሚርካ እቲ መመሓለፊ ዘሎ ስርዓት ብኮምፒውተር እዮም ዝእዘዙ። ቀፂሉ ዝመፀ ናይ ሕዚ ድማ ናይ ባቡር ኣሎ። ዋላ ናይ ኣየር መንገዲ እውን ኩሉ ናይ ርክብ ስርዓታት ኣሎ። ስርዓት ኮምፒውተራይዝድ እዩ። እና ኩሎም መሰረተ ልምዓት እዞም ትሕተ ቅርፂ ዝበሃሉ ናይቲ ሃገር መሰረቶም ኮምፒውተር መሰረት ዝገበረ ናይ ሓበሬታ ልውውጥ ስርዓት እዩ። ብኡ መሰረት ገይሮም እዮም ቁፅፅር ዝግበረሎም ማለት እዩ። ካብኡ ሓሊፉ ድማ ናይ መንግስቲ ትካላት ኣውቶሜት ዝግበርሉ ኩነታት እውን ኣሎ። ኣሰራርሓ ስርዓቶም ናብ ኣውቶሜሽን ዝኣትወሉ ኣሎ። ብጠቕላላ ግን ናይቲ ሃገር ናይ ኢንፎርሜሽንን ናይ ሓበሬታን መርበብ ኮምፒውተር መሰረት ዝገበሩ ኩሎም እሳቶም ካብ ጥቕዓት ናይ ምክልኻል ማለት እዩ። ምክንያቱ ኩሉ ግዜ ጥቕዓት ኣሎ ኣብኡ ማለት እዩ። ኢንፎርሜሽን ንምውሳድ ጥራሕ ዘይኮነስ ኣገልግሎት ንምቁራፅ እውን፣ ዋላ እቲ ናይ ኤሌክትሪክ ሓይልስ ኣብቲ መፈልፈሊኡ፣ ኣብቲ መመሓለፊ ስርዓቱ ነቲ ኮምፒውተር እንድሕር መቆፃፀሪ ስርዓት እንድሕር ኣጥቂዕኻያስ ናይ ኤሌክትሪክ ኣገልግሎት ዝበሃል ጠጠው ይብል ማለት እዩ። ናይ ማይ እውን ከምኡ፣ ናይ ቴሌኮሙኒኬሽን እውን ከምኡ። ስለዚ እዚኣቶም ካብ ዝተፈላለየ ጥቕዓት ናይ ምቁራፅ ጥቕዓት ንብሎ፣ ድሕነት ንብሎ ንሕና ጥራሕ ብጣዕሚ ምስጢራዊ ዝኾኑ መረዳእታታት ምውሳድ ገይሩ ዝሓስብ እንተሃልዩ ንሳ ናይ ቀደም ኣተሓስባ እያ። ሕዚ ምቁራፅ፣ ኣገልግሎት ምቁራፅ እዩ ዝዓበየ ክስታይ። ካብኡ ድማኒ ዝተጋገየ ሓበሬታ ምሃብ እውን ኣሎ። ሲስተም ወሲዶም? እወ፣ ዝተጋገየ ሓበሬታ። ካብኡ ከዓነ ንኣብነት ናይ ባንኪንግ፣ ናይ ባንክ ሓበሬታ ፍሰት ስለ ትፈልጥዎ፣ ኩሉ ሰብ ስለ ዝፈልጦ፣ ኣብ ባንክስ 100 ቅርሺ ዝነበረትስ 1 ሚልዮን እውን ጌርካ ክተብላ ትኽእል ኢኻ። ቁፅሪ ክስታይ ብምቕያር ማለት እዩ። ናይ ባንኪ ናይ ኮምፒውተር ስርዓት እንድሕር ተዛቢዑ። ፈርፊርካ እንተኣቲኻ፣ ምፍርፋር እዩ ዝበሃል፣ ሃኪንግ። ፈርፊርካ እንተኣቲኻ ክስታይ ትገብሮ ማለት እዩ። ምስራቕ እውን ይከኣል እዩ። ይከኣል ጥራሕ ዘይኮነስ ስርቆት ኣሎ። ናብ ካሊእ ኣካውንት ምምሕላፍ እውን ኣሎ ማለት እዩ። ወይ ድማ 1 ሚልዮን ዝነበረት ናብ 10 ቅርሺ ምባል እውን ኣሎ። እዚ ናይ ተኣማንነት ናይቲ ሓበሬታ ማለት እዩ። ስለዚ እዚኦም ብምልኦም ንምክልኻል ዝተጣየሸ ትካል እዩ። ስለዚ ናይ ምርምር ዓቕሚ ኣሎ። ካብኡ ከዓ ናይ ቴክኖሎጂ ልምዓት ዓቕሚ እውን፣ እዚኦም ክትከላኸል ተኮይንካስ ናይ ባዕልኻ ቴክኖሎጂ ምፍጣር እውን የድልየካ እዩ ማለት እዩ። እቲ ዘሎ ቴክኖሎጂ ምቕዳሕ ምርዳእ ሓደ ነገር ኮይኑ፣ ናይ ባዕልኻ እውን ጥበብን ቴክኖሎጂን ምፍጣር የድሊ እዩ። ስለዚ እዚኦም ኣገልግሎትን ምርምርን ክስታይን ዝህብ እዩ። ናይ ብልፀጋ ዘበልፅግን ትካል እዩ ማለት እዩ። ስለዚ ብዓለም ደረጃ ተፈላጢ ተወዳዳሪ ክኾን ኣሎ። ምፍላጡ ኣይኮነን እቲ ዋና ቁም ነገር። ነዚ ክትገብር ተኮይንካስ እቲ ጥቕዓት ዝበፅሐካስ ካብ ኣዲስ ኣበባ ዝብገስ ኣይኮነን ወይ ካብ ኣብ ኢትዮጵያ ውሽጢ ዝብገስ ኣይኮነን። እቲ ዋና ሓደጋ ተጋላፅነት ዝፈጥር ናይ ውሽጥኻ እዩ። ኩሉ ግዜ ተጋላፂ ትኸውን ንፀላኢ ውሽጥኻ እዩ። እንታይ ዝበሃል ኣበሃል ኣሎ? ዝኾነ ሰብስ ዋላ ብግለሰብ ደረጃ ክትወስዶ ተለኻ፣ ብውልቀ ሰብ ደረጃ ናይ ባዕሉ ዋና ፀላእስ ባዕሉ እዩ። ናይ ባዕሉ ኣተሓሳስባ፣ ስነ ልቦና፣ ስነ ኣእምሮ ተጋላፅነት ይፈጥር ማለት እዩ። ደገ ዘሎ ከምኡ እዩ። እና ካብ ደገ ዝመፁ ጥቕዓታት ድማ ብዓለም ደረጃ ብጣዕሚ ዝተወሳስቡ ዓቕሚ ዝፈጠርዎም ጥቕዓታት እዮም። ንኦም ክትከላኸል ተኮይንካ ብዓለም ደረጃ ተወዳዳሪ ዝኾነ ትካል ምግባር ዝብል ኢና እናሰራሕና ፀኒሕና፣ ውፅኢታዊ ከዓ ነይሩ። ሕዚ ዘለናሉ ብብርክት ዝበሉ ወገናት፣ ብፍላይ ድማ በቲ ኢሊት ዝበሃል ወገን፣ እንታይ እዩ ዝበሃል ዘሎ፣ ሕዚ ኣብ ሃገርና ዘሎ ኩነታት ንምግማቱ ዘፀግም፣ ኣብ ደንገርገር እውን ዘለና ኢሉ ዝሓስብ ናይ ኢሊት ማሕበረሰብ ኣሎ። እቲ ኢሊት ዝበሃል ማለት ንቕሕ ዝበለ ዝበሃል ማለት እዩ። እንታይ ማለት እዩ ደንገርገር ክበሃል ከሎ? በቲ ሓደ ሰናይ ኣለና ዝብል፣ ፅቡቕ እባ ዝብል፣ በቲ ሓደ ወገን ከዓ ናበይ ኢና ክንከይድ ኢሉ እውን ኣብ ስግኣት፣ ኣብ ፍርሒ፣ ገሊኡ እስካዕ ምግንፃል ዶ ከይደና ይኾን፣ ገሊኡ ናብቲ ትማል ዝነበርናዮ ዶ ክንምለስ ንኾን። ኤኒዌይስ፣ ብብዙሕ መልክዑ ዝግለፅ ነገራት ይረአ ኣሎ። ስለዚ ንስኻ እንደገና ሓፈሻዊ ኣረኣእያኻ ግለፀልና ካብ ምባል ናብ ሓቂ ዝቐረበ ዝመስል ነገር ክህልወካ እዩ ኢለ ይኣምን ኣነ። ኣብ ከመይ ኩነታት ኢና ዘለና ሕዚ? ሃገራዊ ኩነታትና እንታይ እዩ ዝመስል? ሕዚ ዘለናዮ፣ ኦፍኮርስ፣ ናይ ፓርቲ ኣባል ኣይኮንኩን፣ ኣይነበርኩን እውን፣ ናይ መከላከያ ስታይ ነይረ። ግን እቲ ፖለቲካ ኩሉ ግዜ ኣብ ኩሉ ኣሎ፣ የገድሰና እዩ፣ ንከታተሎ ኢና። እቲ ሃገራዊ ኩነታት ብደንቢ ብቐሪብና ንከታተሎ ነርና። እቲ ሕዚ ዘሎ ኩነታት ኣሰካፊ ኩነታት እዩ። ፈተና ፀላእና ከም ዕረ ዝጥዕመና ሓቂ ክንቕበል ዘገደና ኩነታት ኢና ዘለና። እዚኣ እታ ሓንቲ ቃል፣ ዕረ እናጠዓመና ሓቂ ክንቕበል ዘገደና ኩነታት ኣለና። እዚ ኩለይ ጥልቂ ተሃድሶ ወዘተ ወዘተ እናተባሃለ መፅዩ፣ ኣብ መጨረሻ ዝመፀ ውፅኢት ናይ ሓደ ለይቲ ውፅኢት እውን ኣይኮነን። ብኸይዲ ዝተፈጠረ ምብስባስ ኣሎ። ስለዚ እናበስበሰ መፅዩ፣ እቲ ናይ መጨረሻ ደረጅኡ ዝበፅሐ። ሕዚ ብናተይ ብሓፂሩ ኢህኣደግ ዝበሃል ግንባር ነይሩ። ግንባር እዩ። እንታይ ዝበሃል ብእንግሊዝኛ ኮኣሊሽን ዝብልዎ ግንባር እዩ። ፓርቲ ኣይኮነን። ፓርቲ ይብልዎ እዮም ሰባት። ናይ ውድባት ሕብረት። ናይ ውድባት ስምምዕ ማሕበር ክትብሎ ትኽእል። ሕዚ ንሱ ዝሓለፉ ብዙሓት ዓመታት እናተሸርሸረ መፅዩ። ሕዚ ንባዕሉ በሊዑ ወዲኡስ ነቲ ብደም ህዝቢ ትግራይን ብደም ብቃልሲ ህዝቢ ኢትዮጵያን ዝመፀ ሕገ መንግስታዊ ስርዓት እውን ናብ ምብላዕ ዝኣተሉ ኩነታት፣ ናብ ምቁርጣም ማለት እዩ፣ ዝኣተሉ ኩነታት እዩ ተፈጢሩ ዝብል እዩ ብሓፂሩ ንምቕማጥ ማለት እዩ። ስለዚ እቲ ሕዚ እቲ ዘይወያናይ ኩነታት እዩ ልዕልና ረኺቡ ዘሎ። ቅድም ኢለ ከም ዝበልክዎ እዚ ናይ ሓፂር ግዜ ክስተት እውን ኣይኮነን። ምስ ውልቀ ሰብ እውን ዝተኣሰረ ኣይኮነን። ምስ ኣብይ፣ ምስ ገርማርያም ዝተኣሰረ ዘይኮነስ፣ ብመሰረቱ ከም ክስታይ ኢና ክንሪኦ ዘለና፣ ከም ሓይሊ። ከም ሓይሊ እንተዘይርኢናዮ ከመይ ከም እንቃለስ እውን ግልፂ ክንኾን ኣይንኽእልን። ስለዚ እቲ ናብ ከይዲ ከይዱ ብናይ ኢህኣደግ ካብ ውሽጢ ተበጊሱ እናበስበሰ ንባዕሉ እናበልዐ፣ ነቲ ፕሮግራሙ እናበልዐ ቆርጢሙ ቆርጢሙ ወዲኡ መጨረሻ ኣብ ስልጣን ወፂኡ ዘሎ ሓይሊ ጨና፣ ንእሽተይ ጨና እውን የብሉን። ምስ ናይ ኢህኣደግ ፕሮግራም ዝራኸብ ጨና እውን የብሉን። ሓይሊ እዩ ናይ፣ ከም ሓይሊ ንውሰዶ። ሕዚ ጨና ናይ ኢህኣደግ የብሉን ማለት ናይ ህዝባውነት ክስታይ ኣይኮነን፣ ጨና ኣይኮነን ዘሎ ማለት እዩ። ካብ ህዝባውነት ዝወፀ ኸይዱ ኸይዱ እውን ነቲ ፌደራላዊ ስርዓትና፣ ነቲ ሕገ መንግስታዊ ስርዓትና፣ ሙሉእ ብሙሉእ ናይ ግዜ ጉዳይ ተዘይኮይኑ ማለት እዩ። ክስታይ ከጥፍእ ዝኽእል ኣካይዳ ዝኽተል ኩነታት ዘሎ። ሕዚ ብሓፂሩ ናይ ውልቀ ምልክነት፣ ሕዚ ንፈልጦ ሕገ መንግስታዊ ስርዓትና ፍሉጥ እዩ። ስልጣን ካብ ህዝቢ እዩ። ካብ ናይ ህዝቢ ድምፂ እዩ ዝፍልፍል። እቲ ናይ ህዝቢ ድምፂ መበገስ ገይሩ ስርዓት ኣሎ። ምክር ቤታት ኣለዉ። ክልላዊ ምክር ቤታት ኣለዉ፣ ክልላዊ መንግስታት ኣለዉ። ብመሰረቱ ካብ ክልላት ካብ ታሕቲ እዩ ስልጣን ናብ ፌደራል ዝኸይድ። ሕዚ ኸይዱ ኸይዱ ናይ እዞም ምክር ቤታት እዚኦም፣ እዞም ናይ ሕገ መንግስቲ ተቋማት ዋላ ይጠንክሩ፣ ጠንካራ ይነበሩን ችግር ነይርዎም እዩ ቅድሚ ሕዚ። እዚ ከይዲ እዩ። ግን ኣብ ዝነበሮም ሕማም ሽግራት ሕዚ መሊእኻ ንኣቶም፣ ትርጉም ናብ ዘይብሉ ደረጃ፣ ተረኦምስ ትርጉም ናብ ዘይብሉ ደረጃ፣ እቲ ናይ ኢህኣደግ ውዳበ ጠፊኡ እዩ። እቲ ትርጉም ናብ ዘይብሉ ደረጃ ወሪዱ። እቲ ግንባር። እቲ ግንባር ዝበሃል ምክር ቤት ምናምን እናተባሃለ እናተኣከበ ዝውስኖ ትርጉም የብሉን። ሕዚ ኸይዱ ኸይዱ ፓርላማ እውን ሕዚ ትርጉም ናብ ዘይብሉ፣ እሱ ኢሉ፣ ምልክት ናብ ዝኾነሉ፣ ፌደሬሽን ምክር ቤት እውን ከይዱ ኸይዱ ስለዚ ኸይዱ ኸይዱ ናይ ንጉሰ ነገስት ኣገዛዝኣ ማለት እዩ። ብቓል እውን ንሰምዕ ኣለና። ንጉሰ ነገስት፣ ንጉሰ ነገስት ዘኢትዮጵያ ሻውዓይ ንጉስ፣ እዚ ናበይ ከም ንኸይድ ዘርእየና እዩ። ስለ ውልቀ ምልክነት እዩ ዝመጽእ ዘሎ። እዚ ውልቀ ምልክነት እዚ ባህሪኡ እንታይ ይኸውን ንቕድሚት? እንድሕር ጠጠው ዘየብልናዮ፣ ጠጠው እንተዘይሉ፣ ዘይተዓርዩ፣ ህዝባዊ ክኾነ ይኽእል፣ ብስሩ። እታ ህዝባውነት ናይ ህዝቢ ወሳንነት ዝኣምን እዩ። ሕዚ እኳ ኣብ ሓፂር ግዜ ናይ ኢትዮ ኤርትራ ጉዳይ ህዝቢ እንተመያጠሉ እዩ። እዙይ ዓወት ተምፅእ ኣለኹ እሞ ስምዑኒ ደግፉኒ ዝብል ነቲ ሰነ 16 ዝተኻየደ ሰልፊ፣ ንምልዓል ተባሂሉ ደግፉኒ፣ ንጉሰ ነገስት ክድገፍ ኣለዎ ማለት እዩ። ካብኡ ሓሊፉ እተን ትካላት ዝተሸጣ እውን፣ እዘን ክሽየጣ ዝተወሰነ እውን ምንም ዓይነት ኣመክንዮ ዘይብሉ። ሕዚ ዶላር ሕፅረት ኣለና ወዘተ፣ ናይ ዶላር ሕፅረት ሃገር ብምሻጥ ኣይፍታሕን። መሰረታዊ መፍትሒኡ ሃገር ብምልማዕ እዩ። ሃገር ክተልምዕ ከዓነ፣ ስራሕ የድሊ እዩ። ዝተፈጠረ ሃፍቲ ምሻጥ ቀሊል እዩ። ማንም ደላላ ዝገብሮ እዩ። ስለዚ ደላላ ዝተፈጠረ ሃፍቲ ናይ ሃፍቲ ምፍጣር እዩ ትኸቢድ። ጥሪት ናይ ህዝቢ ኢትዮጵያ እየን ዘን ክሽየጣ ወይ ካልኦት ክኣትውወን ተባሂለን ብሽርክና ተቐሪበን ዘለዋ ማለት እዩ። ን27 ዓመታት ገልገሊአን ድማ ቅድሚኡ ዝነበረ እውን፣ ብዙሕ ዓመታት ዘጥረየን ጥሪታት እየን። ስለዚ ጥሪት ንምጥራይ ዝሓቶ ጻዕሪ ኣብ ሓንቲ ለይቲ ክትጥፍኦ ትኽእል ኢኻ፣ ንምጥፋእ ማለት። ስለዚ ኩሉ ኢትዮጵያዊ ዘገድሶ እዩ እቲ ጉዳይ። እዚ ስራሕ እዚ ክስራሕ እንተሎ ህዝቢ ኢትዮጵያ ክማኸረሉ ኣሎ ማለት እዩ። እዚ ናይ ሕጊ ልዕልና ዝበሃል እውን፣ ተሃምዩ ከሎ ወንጀለኛታት፣ ጸረ ሕገ መንግስቲ፣ መንግስትስ ገልቢጦም ንምሓዝ ዝተንቀሳቐሱ ሓይልታት ሰብ ዝቐተሉ፣ ሰባት ይፍትሑ ብውሳነ፣ ናይ ውልቀ ሰብ ውሳነ። ስለዚ ሕዚ ድማ እንታይ ንርኢ ኣለና? ኣብ ዓለም ብዘይካተን ኣብ ትሕቲ ኣሜሪካ፣ ብኣሜሪካ ተዳሂኸን ኣብ ትሕቲ ኣሜሪካ ዝኣተዋ ከም ንዒራቅ፣ ኣፍጋኒስታን ዝበላ፣ FBI ኣብ ካሊእ ዓዲ ኣትዩ ኣይፈልጥን። FBI ድማ ንምርመራ መፅዩ ይበሃል ኣሎ። ብዓይኒ ንኣዲስ ኣበባ ድሕንነት ማለት። ንርኣዮ እስኪ፣ ንሱ ጽቡቕ እንድዩ። ድሕንነት ማለት ሉዓላውነት እዩ። ናይ ዓዲ ሉዓላውነት እዩ። ንሕና FBI ይኹን ካብ FBI ንላዕሊ ዓቕሚ ኣሎ እዩ ኣብ ኢትዮጵያ፣ ዝተሃነፀ ዓቕሚ ኣሎ እዩ። እስካብ ሕዚ FBI ሓይታ ኣይትፈልጥን። ስለዚ ብናይ ባዕልኻ ዓቕሚ ዘይትተኣመን እንተኾይንካ ሞይትካ ኣለኻ ማለት እዩ። ፅግዕተኛ ኢኻ ማለት እዩ። ሓሽከር። እንታይ ዝወረደ እዩ ደኣ ትብል ሕዚ? ዘይምትእምማን ድዩ በቲ ዓቕምና ወይስ ዓቕሚ የብልናን ማለት ድዩ? ቅድም እኮ ነጊረካ። እዚ ሓይሊ እዚ ኣብ ናይ ሃገር ዓቕሚ ዝኣምን ኣይኮነን። ኣብ ናይ ሃገር ዓቕሚ ዝምርኮዝ ኣይኮነን። ህዝቢ እዩ ናይ ሃገር ዓቕሚ ማለት። ህዝቢ ዝፈጠረን ትካላት እየን ናይ ሃገር ዓቕሚ። ስለዚ ኣብዚአን ዘይተኣመን እንተኾይኑ ፅግዕተኛ እዩ ማለት እዩ። ስልጣን ፅባሕ ንግሆ እኮ መከላከያ እውን የድሊ ክበሃል ይኽእል እዩ። ብላክ ዋተር ዝበሃሉ ኣለዉ። ናይ ኣሜሪካ ሲቪል ኮይኖምስ ናይ መከላከያ ስራሕ ዝሰርሑ፣ ኣብ ዒራቕ፣ ኣፍጋኒስታን ተዋፊሮም ዝሰርሑ። ኣውትሶርሲንግ እዮም ዝብልዎም ኣሜሪካን። ኣውትሶርሲንግ ኣብ ሶማልያ እውን ኣትዮም ነይሮም እዮም። ንሳቶም ናብ ኢትዮጵያ ዘይኣትውሉ ምኽንያት የለን። ድሕሪ ሕዚ ንሕናስ ሕዚ FBI ኣትዩ ዘሎ ዓድና ኣብ ኢትዮጵያ፣ ኣብ ሰነ 16 ከምቲ ቅድም ዝገለጽካዮ ዝተፈጸመ ወይ መጥቃዕቲ ነይሩ፣ ናይ ቡምባ መጥቃዕቲ። ነቲ ቡምባ መጥቃዕቲ፣ እቲ ቡምባስ መን ንመን እዩ ክወጥቅዕ ሓሲቡ ነይሩ፣ ክምርመር እቲ ቡምባ ይብል ነይሩ መጀመርያ። ደሓር ግን እቲ ናይ ፌደራል ፖሊስ ኮሚሽን ከዓ ክገልጽ ከሎ ክንሰምዕ ከለና፣ ነቶም ተታሒዞም ኣብ ቁጽጽር ውዒሎም ዘለዉ ሰባት እውን ክምርምሮም እዩ። እቲ ፈረንጅስ ነቶም ሓበሻ ንመን ኢኹም ክተጥቅዑ ሓሲብኩም ነይርኩም ኢሉስ ክምርምር እዩ። ነቲ ቡምባ ምምርማር ሓደ ነገር እዩ። ነቲ መጥቃዕቲ ዝተፈጸመሉ ባእታ ማለት እዩ፣ እቲ ማተርያል ባዕሉ። ነቶም ሰባት ግን፣ ነቶም ሓበሻ ሰባትስ፣ ሕዚ እቲ ትብሎ ዝነበርካ ነተሓዞ ስለ ዝደለኹ እየ። ኣነ ብቋንቋይ ትግርኛ ክዛረብ እናኸኣልኩ፣ ትግርኛ ዝዛረብ ክምርምረኒ እናኸኣለ፣ ብስለላ እውን እንተኾይኑ ሰሊሉ ክፈልጠኒ እናኸኣለስ፣ እቲ ፈረንጂ ግን ንመን ኢኺ ሓሲብኪ ነይርኪ ኢሉ ክምርምረኒ ምግባር ኣግባብነት ኣለዎ ዶ? ብስሩ ኸ ጥዑይ ይመስል ዶ እቲ ኣተሓሳስባ? ኣነ ብዙሕ ግልፂ ኣይኮነለይን። ኣነ እንታይ ይመስለኒ፣ እቲ ቡምባ ዓቕሚ እኳ ተስኢናስ፣ እቲ ቡምባ ነቶም ሰራሕቲ ኣካላት ሂብና፣ እዚኣስ ትመርምርዋ ተበልናዮም፣ ፀገም ዘይክህልዎ ይኽእል፣ ስለ ዘይንሰርሖ እሱ። ነቲ ናይ ባዕልና ቋንቋ ዝዛረብ፣ ነቲ ኣነ እኳ ፈጺመዮ እንተኾይነ ወይ እገለ እኳ ፈጺሞ እንተኾይኑስ፣ ብድላዩ መለክዕ፣ ብድላዩ ሲስተም ክምርምረኒ እናኸኣለ፣ ፈረንጂ ክምርምረኒ ምግባር እንታይ እዩ ኣግባብነቱ? ኣግባብነት ከለዎ ዶ? ናይ ሕጊ ኣግባብነት። ከም ዝበልክዮ ናይ ቴክኒክ ድጋፍ ክትሓትት ትኽእል ኢኻ ኣብ ዝኾነ እዋን። ግን ብከምዚ ዓይነት ምርመራ ግን FBI ዝበሃል ብስሩ ብመሰረቱ ናይ ዓዲ ውሽጢ ናይ ምርመራ ቢሮ፣ ከምዚ ፌደራል ፖሊስ ናይ ኢትዮጵያ ማለት እዩ። ኣብ ኣሜሪካ ሰብ ዓዲ ውሽጢ ጥራሕ ይሰርሕ። ካብ ወፃእ ዘሎ CIA ይሰርሕ ናይ ብዓለም ደረጃ። ስለዚ FBI ኣብቲ ናይ ኣሜሪካ ግዝኣት ተባሂለን ዝሕሰባ ወይ ኣሜሪካ ዘንበርከኸተን ዓድታት እቶም ይጥቀምሉ እዮም። ኣብዘን ሉዓላዊ ሃገራት ግን፣ ሉዓላዊ ሃገራት ቴክኒካል ድጋፍ ክሓታ ይኽእላ እየን፣ ከም ዝበልክዮ ናይ ቦምብ ኬሚካል ኣሰራርሓ እንድሕር ካብ ዓቕምኻ ላዕሊ ኮይኑ፣ ካሊእ ዓዲ ሓግዙኒ ኢልካ ክትሓትት ትኽእል እያ። ከም ዝበልክዮ ግን ሰባት መርሚሩ ሙሉእ ዝኾነ ምርመራ ከካይድ ከም ናይ ካሊእ ዓዲ ተቋም ዓዲምካ ምክያድ ግን ኣብ ናይ ባዕልኻ ዓቕሚ ዘይምትእምማን፣ እምነት የለን ማለት እዩ፣ ምትእምማን የለን ማለት እዩ። ስለዚ ሉዓላውነት ምድፋር ማለት እሱ እዩ። ኣብ ህዝቢ እውን ተዘይተኣሚንካ፣ ህዝቢ ዝሃነፆም ትካላት እውን ተዘይተኣሚንካ፣ እቲ ዝበልክዮ ከዓነ ናይ ቃል ምርመራ ናይ ውስብስብ ናይ ሮኬት ሳይንስ ኣይኮነን። ሮኬት ሳይንስ ዓቕሚ ዝሓትት ኣይኮነን። እንድሕር ዘይተኣሚንካ ጣልቃ ገብነት እዩ ዝኸውን ዘሎ ማለት እዩ። ስለዚ ንኡ ዝፈቅድ ክስታይ እኒሄ ማለት እዩ። ፖለቲካዊ ስርዓት እኒሄ ማለት እዩ። እቲ ምልክት እኮ ክትሪኦ ናበይ ዝኸድ ዘሎ ዝብል። ፅባሕ ንግሆ እኮ ከምቲ ዝቕድም ኢለ ዘልኩ ብላክ ዋተር ዝበሃል መፅዩ እዩ ዝሕልወና፣ ዝሕልወኒ እንተኢሉስ እንታይ ኢኻ ትብል? ስለዚ እዙይ ሉዓላውነት ምድፋር እዩ። ዞሮ ዞሮ ግን እቲ እንታይ ንማል እዩ፣ ቅድም ኢለ ከም ዝገለፅኩ ብጣዕሚ ኣሰካፊ እዩ። እቲ ሕገ መንግስታዊ ስርዓትና ኣብቶም ፖሊሲታትና ንኣብነት ናይ ኢኮኖሚ ልምዓታዊ መንግስቲ ዝበሃል ምሽርሻር ጀሚሩ ኣሎ። ኣብተን ቅድም ኢለ ዝበልክወን ትካላት ምሻጥ ናይ ልምዓታዊ መንግስቲ መሳርሒ ዝኾና መፂኡ ኣሎ። ኣብቲ ፌደራል ስርዓትና እውን ኦረዲ ይውቃዕ እዩ ዘሎ። እቲ ፌደራላዊ ስርዓት ማለት እዩ። ውልቀ ሰብ እንድሕር ክሳይ ዝገብር ኮይኑ፣ ጎሊሁ ዝመፅእ ኮይኑ፣ ናይ ውልቀ ምልክነት ዝመፅእ ተኮይኑ ፌደራሊዝም ትርጉም ናብ ዘይብሉ ደረጃ ክወርድ እዩ ማለት እዩ። ሓዚ ፈረሳ እንትን ክልላዊ ክስታይ ሕዚ ግን ዝስበኽ ዘሎ ከዓ እኒኦ። ፕሬዚደንሻል ክንገብሮ ኢና፣ ናይ ፓርላማዊ ስርዓት፣ ፓርላመንታዊ ስርዓት ናብ ፕሬዚደንሻል ከምዚ ናይ ኣሜሪካ ክንገብሮ ኢና ዝብል። ካብኡ ሓሊፉ ከዓ ናይ ባውንደሪ ኮሚሽን እየ፣ ናይ ገልመለ ሓደ ኢትዮጵያ ወዘተ ዝበሃሉ ስብከታት ከዓ ንሰምዕ ኣለና። እታ ቅድሚ ሕዚ ንሰምዓ ዝነበርና ኢትዮጵያ፣ እታ መስዋእቲ ክንኸፍል ዘገደደትና ኢትዮጵያ፣ ሓደ ልቢ፣ ሓደ ደም፣ ሓደ ምናምን ዝበሃል መንነትን ክብርን ህዝብታት ዘይቕበል ኣተሓሳስባ ማለት እዩ። እቶም ዝተግበሩ ዘሎ ሰላማዊ ሰልፊ እውን ኩሎም እቶም ናይ ደርጊ ነዚ ዝድግፉ ሓይልታት፣ ኦፍኮርስ ነዚ ዘይድግፉ እውን ኣለዉ፣ ከም ኦነግ ዝበሉ ናይ ምግንጻል ሕቶ እውን ዘልዕሉ ዝነበሩ፣ ኩላ ጓሓፍ እያ ናብ ቅድሚት መፅያ። እና እቲ ትግሬ ገዳይ ዝብል እውን ሕዚ እኒኦ። እዚ ክንብል እንተለና እቶም ጓሓፋት ሕዚ እቲ እንታይ እዩ? እቶም ጓሓፋት ኩሎም ናብ ቅድሚት መፅዮም እነው። እቲ ኩነታት እውን ንኦም ዘመቹ ኩነታት ኮይኑ ኣሎ። ብካሊእ ገፅ ግን እቶም ወያናይ ዲሞክራሲያዊ ሓይልታት ተዳኺሞም ኣለዉ። ብቱናት እዮም። እዚ ዝተወደበ እዩ። እቲኦም ግን ብቱናት እዮም። ዝተወደበ ኣይኮነን። ስለዚ እቲ ቀጻሊ ስራሕ ነዞም ዝተበታተኑ ወያናይ ዲሞክራሲያዊ ሓይልታት ከመይ ወዲብካ፣ ካብኡ ሓሊፍካ ከዓ ህዝቢ ኣሎ። እቲ ላዕሊ ላዕሊ ንሰምዖ ዘለና ንሪኦ ዘለና፣ ናይቱ ኢሊትን እዚ ሓይሊ እዚ ማሕበራዊ መሰረቱ ገባር ክኾን ይኽእልን። ማሕበራዊ መሰረቱ እቶም ንፈልጦም ማሕበራዊ መሰረታት ክኾኑ ይኽእሉ። ካሊእ እዩ ክኸውን ዘሎ። ስለዚ ድምፁ ዘይስማዕ ህዝቢ ከዓ እኒኦ። መሪሕነት ሲኑ ድምፁ ዘይስማዕ ህዝቢ ስርዓት እዩ ዝደልዮ፣ ክቕፅል ዝደሊ ማለት እዩ። ኣብቲ ሰልፊ እውን እንተሪኢኹሞ እታ ናይ እዚ ስርዓት እዚ ባንዴራ ዝሓዘ ሓይሊ እውን ኣሎ። ኩሉ ተሓዊሱ ዝኸድ ዘሎ ማለት። ስለዚ ብሓደ ገፅ ውዳበ ዘድልዮ፣ እንደገና ክውደብ ዘሎ ናይ ወያነ ዲሞክራሲያዊ ሓይልታት ኣለዉ፣ ህዝቢ ኣሎ። ብካሊእ ገፅ ከዓ እቶም ናይ ድሕረት ሓይልታት ነዚ ተፈጢሩ ዘሎ ኩነታት ተጠቒሞም ኩሎም ክበሃሉ ዝኽእሉ ጭርሖታት ሒዞም ንቕድሚት መፂኦም ኣለዉ ማለት እዩ። ስለዚ እንታይ ይፈጥር ማለት እዩ? ዘይ ንምትንባዩ ጸጋሚ ዝኾነ ኩነታት። ስለዚ ሕድሕድ መዓልቲ ፍጥነት ኣሎ። ሕድሕድ መዓልቲ ነይና እያ ትድግፍ ዘላ። ሕድሕድ መዓልቲ ትግበር ስጉምትስ ነቶም ናይ ድሕረት ሓይልታት ድዩ? ሕዚ ንሪኦ ዘለና ነቶም ናይ ድሕረት ሓይልታት እናደገፈት እያ ትኸድ ዘላ፣ ሕድሕድ መዓልቲ ትግበር ዘላ ስራሕ። ስለዚ ኣብዚ እቶም ወያናይ ሓይልታት ኢና ኢሎም ዝኣምኑ ብግልፂ ወፂኦም ክቃለሱ እንተዘይክኢሎም፣ እዚ ሕቢ ሕቢተይ፣ ሕዚ ሕቢ ሕቢተይ እንተቐፂሉ፣ ያው እታ ሓንቲ ምስላ ኣላ ማለት እዩ። ጭንቁራዕሲ ኣብ ማይ ውዑይ ክተእትውያ እንተለኽስ፣ እታ ናይ ሩም ቴምፕሬቸር ትበሃል፣ ብኣ ክትኣተላስ ብጣዕሚ ምቾት እዩ ዝስምዓ። ናብታ ድስቲ ዝወዓየት ብሩም ቴምፕሬቸር ዘላ እንድሕር እሳ ይገብር ኣይኮነን። እና እስካብታ መጨረሻ ቦይሊንግ ፖይንት ትበሃል እስካብ ትበጽሕ ትመውት ከም ዘላስ ኣይትፈልጥን። ኣብታ መጨረሻ ናይ ማይ ናይ ቦይሊንግ ፖይንት ደረጃ ክትበጽሕ እንተላ ክትበራበርን ሓደ ይኸውን እሞ ትበራበር ግን ትፍንድእ። ኣብኣ ፈንዲኣ ትቐሪ። ክትወፅእ ኣይትኽእልን ካብታ ስድስቲ ማለት። እታ መጨረሻ ከምኡ ዓይነት ኣተሓስባ ኣብ ኢህኣደግ ነዊሕ ግዜ እዩ ሰሪቱ ጸኒሑ። ብደገ ኮይነ ክሪኦ እንተለኹ ማለት እዩ። ሶ ሕዚ እውን ሕቢ ሕቢተይ ኣይዋፅእን። ንመና ንሕባእ ዘለና እዩ። ንህዝቢ ክሕባእ ኣይብሉን። ሕቢ ሕቢተይ ደሓን ኣለና፣ ሚስተር ሓይ ዝመስሉ ነገራት። እወ፣ እና እቲ እንደልዮ፣ ቅድም ኢለ መጀመርያ ክጅምር ተለኹ ዝዛረብኩ፣ ዕረ ዝጥዕመካ ሓቂ ተቐቢልካ ምግፋጥ እዩ እምበር፣ ጥዑም ዝጥዕመካ ሕዚ ብትኽክል እዩ። እቲ ጥዑም ጥዑም ዝብለካ ሰላም፣ ጽቡቕ ሰላም ኣሎ። በቲ ሰላም ምኽንያት እውን ዝተረኸበ ናይ ምዕባለ ኣፋፍኖት ኣሎ። ተስፋ ኣለዎ ሕድሕድ ሰብ። ብዙሕ ሰብ ተማሂሩ እዩ። ተስፋታት ኣሎ። ቀጻሊ ንኽዓቢ እውን ዘሎ ተስፋ፣ ነቲ ተስፉ ዘጸልምት ነገር ክርኢ ኣይደልን። ግን ይሻቐል ውሽጡ። ካብኡ ግን እንታይ እዩ ዝገብር? ክልተ ጎንፅታት የጋጥሞ ኣለዋ ማለት እዩ። እቲ ሓቂ የሻቕሎ ኣሎ ውሽጡ። እቲ ክዛረብ እንተሎ፣ ምስ ሰባት ክራኸብ እንተሎ ከዓነ ነቲ ሓቂ ዘሻቕሎ ዘይኮነስ፣ ደሓን ኢና ዝብል መልእኽቲ ዘሕልፍ ክዛረብ እንተሎ ክልቲኦም ይጓነጹ እዮም። ነቲ ሓቂ ክቕበል ድሉው ኣይኮነን ማለት እዩ። ስለ ነቲ ሓቂ ንቕበል፣ ካብኡ ኣብኡ ተመስሪትና ቃልስና እንታይ እዩ ክኸውን ዘለዎ ዝብል ንሓስብ። እቶም ሓይልታት እስኪ ንረኣዮም ሕዚ ጀነራል። ኣብ ገገሊኡ ኣብ ታሪክ እውን ዘይነበረ ዓይነት ሓይሊ ኣሎ። ንኣብነት ናይ ኣምሓራ ልሂቃን እንተወሲድና፣ እቲ ዝበዝሕ እቲ ኣሃዳዊት ኢትዮጵያ ዝናፍቕ ዝነበረ ሓይሊ እዩ። ሕዚ ተገልቢጡ ናብ ዝገርም ብሄርተኝነት ዝኣተወሉ ኣሎ። ውድብ ክሳብ ምምስራት እውን በፂሖም ኣለዉ። እንደገና እቲ ሓደ ሓይሊ ኣብ ናይ ኢትዮጵያ ታሪክ፣ ፖለቲካል ታሪክ ዝረአ ዝነበረ ናይ ኦሮሚያ ታሪክ ተገንጸላይነት ዓይነት ስምዒት ዘለዎ ሓይሊ እዩ። ንሱ ከዓ ከምቲ ንሪኦ ዘለና ሕዚ ሕሉፍ ኢትዮጵያዊ ኮይኑ ዝተሰኣለሉ ኩነታት እውን ይረአ ኣሎ። ሕዚ እቶም ናይ ኢትዮጵያ ፖለቲካዊ ጫፋት ወይ ፖላራይዜሽንስ ዝበሃሉ ናብ ዝገርም መድረክ እዮም መፂኦም ዘለዉ። ሕዚ እንታይ ኢና ንኸውን ዘለና? እቲ ናይ ትግራይ ዲሞክራሲያዊ ሓይሊ ጥራይ እዩ ሕዚ ዝሓሸ ዝበሃል። ፌደራላዊት ኢትዮጵያ፣ ሕብረ ብሄራዊት ኢትዮጵያ ደልዩ ዝንቀሳቐስ ዋላቱ ካብ ህወሓት ወፃእ ዘሎ ሓይሊ ንሱ ይሕሽ ክትብል ትኽእል እምበር፣ እቲኣቶም ናብ ሪኦምዎ ዘይፈልጡን ሒዞምዎ ዘይፈልጡን ቅዋም እዮም መፂኦም ዘለዉ ዝመስሉ። እዋ፣ ማለት እንድሕር ካብ ህዝቢ ረብሓ ኣንጻር ዘይትጥምት እንተኮይንካ፣ ኩሉ ግዜ ጫፋት ዝበሃል የለውን። ናብ ኩሎም ጫፋት ከም ድላይካ ክትገላበጥ ዝኽልክለካ መትከል የለን። መትከል ስለ ዘየለ፣ ነታ ግዜኣ እንታይ እያ ትጠቕመኒ? ኣብ ስልጣን ንምውፃእ እያ እታ ኣጀንዳ ማለት እዩ። ስልጣን ንምቁፅፃር። እዚ ክንብል ተለና እቲ ናይ ህዝቢ ወድዓዊ ኩነታት ኣይኮነን ዘንፀባርቕ። ኣብቲ ህዝቢ እውን ሽግራት ክህልው እንድዮም። ብዋናነት ግን ኣብቲ ኢሊት ንብሎ ሓይሊ። ሕዚ ኣብ ትምክሕቲ ደንበ ነይሩ፣ ናብ ፀቢብ ደንበ ምእታው፣ ኣብ መንጎ ትምክሕትን ፀቢብነትን መስመር የለን። ሓንጎልና እዩ ዘሰምሮ። ብስሩ እውን ኣይርደና ኣነ። ፀቢብ ኢልካያስ፣ ፀቢብ ኮይኑስ ትምክሕተኛ፣ ትምክሕተኛ ኮይኑ ፀቢብ ክትፈልዮም ኣይትኽእልን። ገልገሊኡ እስካብ ዝፀንሐ ሰብ እንትዛረብ እንተሎ ወይ እንትንሓስብ እንተለና መስመር ኢና ነቕምጠሎም። ፀቢብነትን ትምክሕትን መስመር ኣሎ። ካብዚ ንምሽጋርስ ብጣዕሚ የገርመና። ካብ ፀቢብነት ናብ ትምክሕቲ እንትሸጋገር ተሎ፣ ደንበ ክንለዋወጥ ተሎ ብጣዕሚ የገርመና። ንሱ እኮ ባዕልና ኢና ኣብ ሓንጎልና ስኢልናዮ። ፀቢብ ትምክሕቲ ዝበሃል እኮ ናትና ኣብ ሓንጎልና ዝፈጠርናዮ እምበር፣ ኣብቲ ወድዓዊ ኩነታት እኮ ንሱ ኣይኮነን እኮ፣ እቲ ድሌት እዩ እቲ ዋና። እቲ ድሌት እንታይ እዩ? እቲ ሞቲቭ ንብሎ። እቲ ሞቲቭ፣ እቲ ደፋኢ ሓይሊ፣ ብድሕሪት ዘሎ ደፋኢ ሓይሊ ክትንቀሳቐስ ዘለካ ፖለቲካስ እንታይ እዩ ደፋኢ ሓይልኻ? ናይ ህዝቢ ረብሓ፣ ናይ ሃገር ረብሓ፣ ናይ ህዝቢ ድዩ ወይስ እቲ ድሌት ድዩ ተቐይሩ? እቲ ደፋኢ ሓይሊ ስልጣን ተቐይሩ እዩ ሕዚ እቲ ናተይ ሕቶ። ስልጣን ተቆጻጺርካ ገዛኢ ምዃን እዩ። ኩሎም ጸቢብ ትብሎም ትምክሕቲ ስለዚ መንገድታት እዮም ንሳቶም። ናይ ስልጣን ዕድል እንተጋጢምዎ፣ እቲ ክግንጸል እየ ዝብል ዝነበረ እውን፣ ዋ፣ እታ ዝገዝኣ ዓዲ እንተሰፊሓትሉ እኮ ደስ እዩ ዝብሎ። ሕዚ እውን እኮ እቲ ጸቢብ እትብሎ እውን እኮ፣ ንኣብነት ናይ ኣምሓራ ጸቢብ፣ ናይ ኣምሓራ ኢሉ ዝብገስ ዘሎ እኮ፣ እታ ኢዱ እግሩ ከሳፍሕ፣ እስካብ ራያ፣ እስካብ መን እዩ ዝበሃል፣ ተከዘ፣ ካብኡ ከዓ ንፓዊ ናይ ኦሮሞ እውን ሓዊስካ፣ እዚአን ግዝኣተይ እየን እኮ ይብል ኣሎ። እዚአን ምስ በለ፣ እዚአን ከረጋግጽ እንተኽኢሉ ክቕጽል እዩ። ብሱርታ ኢትዮጵያ ብምሉኣ እውን ናተይ እያ ክብል እዩ። ናታ ዋና ደፋኢት ስልጣን ተቆጻጺርካ፣ ረብሓታትካ፣ ናይ ባዕልኻ ረብሓታት። ስለዚ ዝሰፍሐ ዓዲ እንተረኺቡ ትጸቢብ እውንስ ኣይጸልእን እዩ። ስለዚ እንትን የለን፣ ድንበር የለን ማለት እዩ። ከገርመና ኣይግባእን ማለት እዩ። እቲ ናህና ሓይሊ ኣብ ምንታይ እኒኦ ሕዚ? ንርኣዮ እስኪ እቲ ናይ እቲ ናይ ትግራይ ሓይሊ ኣበይ መዳይ ይስራዕ? እቲ ጸቢብ ዝነበሎ እኮ ኩሉ ከም ተለጢፉ እንድዩ፣ ገሊኡ ጸቢብ እየ፣ ገሊኡ ትምክሕቲ እየ፣ ገሊኡ ኢሉ እንድዩ በብክልሉ ሒዙ ዘሎ። ኤኒዌይስ፣ መን እዩ ጸቢብ፣ መን እዩ ትምክሕቲ ገዲፍና፣ ግን እቲ ናይ ትግራይ ሓይሊ ኣበየናይ ሽኻል እዩ ጠጠው ኢሉ ዘሎ ሕዚ ምባል ይከኣል። ብስሩ ኣለና ዶ ክገልጸና ዝኽእል ናይ ኢሊት ጉጅለ እዩ እቲ ሓደ። ሕዚ ኤኖ እታ ጸቢብን ትምክሕትን ቀደም ትበሃል ነይራ እንድያ። ኣነ ሕዚ ዘለኹና ጸቢብን ትምክሕትን ብምባል ክንገልጾ የብልናን በሃላይ እየ። ጽግዕተኛ ሓይሊ ብዝብል ክንገልጾ ንኽእልና። ጽግዕተኛ ሓይሊ እዩ። ማለት ጽግዕተኛ ብዙሕ ትንተና የብሉን። እና ኩሎም ሓይልታት ዋላ ብሃይማኖት ኣቢሉ እውንስ ጽግዕተኛ ሓይሊ ናብ ስልጣን ክመጽእ ክንቀሳቐስ ግድን እዩ። ሕዚ ኣብ ውሽጦም ሕዚ ንኣብነት ኣብቶም ናይ ኦሮሞ እውን እኮ ሕዚ እቶም ንሰምዖም እታ ናይ መጀመርያ ኣጀንዳኦም ዝነበረት ናብ ስልጣን ከይንወፅእ ዝእግደና ሓይሊ መን እዩ? ነታ ሕገ መንግስቲ ሒዙ ሬዚስት ዝገብረና ሓይሊ መን እዩ ኢሎም ኣይደንቲፋይ ገይሮም እዮም ኩሎም። ፈልዮም እዮም። ወያነ እዩ ኢሎም። ካብኡ ንወያነ እንታይ ሽም ንሃቦ ተባሂሉ የትግራይ በላይነት ዝበሃል ቃል ወፂኡ። ድሕሪኡ የትግራይ በላይነት ኣብ ኢትዮጵያ ውስጥ ኣለ ዝብል ፅሒፎም ተሪኾም ማለት እዩ። ካብቲ ትረኻ መሰረት ገይሮም እናሰርሑ ፀኒሖም። ኩሎም እዮም ኣብኣ ሰሪሖም። ፀቢብ ትምክሕቲ ገለ ዝበሃል ነገር የለን። ዋና ዓላማኦም ከዓነ እንተኽኢሎም ነቲ ዓዲ ተቆፃፂሮም ከም ድላዮም ክገዝኡ ሰጥ ለጥ ኣቢሎም ማለት እዩ። ዝገዝእሉ ኩነታት ምፍጣር እዩ። ስለዚ ቀፂሎም ቀፂሎም መፂኦም የትግራይ በላይነት ኣለ የለም ኢሉ ኢህኣደግ ውሽጢ ድማ ተኸራኺሩ፣ መሕፈሪ ባዕሉ እቲ ናይ ኢህኣደግ እውን ኣብኡ ኣትዩ። ናይ ኢህኣደግ ውድባት ዝበሃላ ብምሉአን ኣትየን እየን ኣብኡ። ነዊሕ ገይረን እየን። ካብኡ ድሓር እቲ ብኣና ገፅ ዘሎ ከዓነ የለም ኢሉ ክከራኸር ይውዕል ነይሩ። ሽዑ ኣለ የለም ተባሂሉ፣ እስኪ ንርአ ህንፃታት ንቁፀር ተባሂሉ እውን ተቆፂሩ እዩ። መሕፈሪ እዩ። ኣብ ቃልሲ ህዝቢ ትግራይስ ብጣዕሚ ዘሕፍረኒ ነገር እዚ እዩ። ብመጀመርያ ደረጃ እቲ ባህሪ ናይቲ ኩነታት ኢኻ ክትርዳእ ዘለካ። ኣሎ የለን ኢልካ ናብዚ እንተኣቲኻ ኦረዲ ሼር ጌርካ ኣለኻ ማለት ነቲ ኩነታት። ከምኡ እናተባህለ መፅዩ ሕዚ ኣብቶም እዚኣ መበገሲ ገይሮም ሰሪሖም ኣለዉ። ቁሩብ እዚ ስልጣኑ ምስ ኣደላደለ ድማ እዚ ሓይሊ እዚ የደላድል ኣሎ። ምስ ኣደላደለ ድማ እቶም እስላም ድማ ክለዓሉ እዮም። ኣጀንዳ ኣለዎም ባይ ዘ ወይ። እታ ዓዲ ብሸሪዓ እያ ክትግዛእ ዘለዋ ዝብል ከዓ ኣሎ። ንሱ ከዓ ተላዒሉ ክእውጅ ዝኾነ ጦርነት ሽግር ክእውጅ ማለት። ስለዚ እታ መስመር እታ መንገዲ እንተስሒትካ መወዳእታና ዝብሉ ግጭት እዩ ዘእትወካ ማለት እዩ። ስለዚ ዝተነባበረ ብርክታት ኣለዎ ማለት እዩ። ተቐዲሙ ንሪኦ ዘለና ንርኢ ዘለና እምበር ድሕሪኡ ዘሎ ከዓ ካሊእ ኣሎ፣ ድሕሪኡ ዘሎ ከዓ ካሊእ ኣሎ ማለት። ስለዚ እታ ሕዚ እታ ትረኻ ኦሮሞ ብዙሕ ስለ ዝኾነ ወይ ድማ ኣምሓራይ ብዙሕ ስለ ዝኾነ ዝገዝኣ ዓዲ ተዘይኮይና ብውሑዳት ክትግዛእ የብላን። ሕዚ ንሳ ከዓ ኣምፅኦም። ኣብ ህዝቢ ውሑድ ዝበሃል የለን፣ ኣብ ዲሞክራሲ ውሑድ ዝበሃል የለን። ኣብ ፓርትታት እዮም ማይኖሪቲ ማጆሪቲ ዝብሉ ኣብ ኣሜሪካ። እታ ቃል ትፍለጥ እያ። ህዝቢ 10 ይሃሉ፣ 100 ሚልዮን ብመሰል ኣንጻር ማዕረ እዩ። ብብቕዓት ኣንጻር ድማ ኣብቲ ስልጣን ተወዳዲሩ ካብቶም 10 ሰባት እውን እንድሕር ነቲ ዓዲ ዝጠቅም እንተኾይኑ ክወፅእ ኣለዎ። ፀረ ህዝቢ እዩ ተመላኸተ ኣብ ዓዲ እዚ። ካብኡ ቀፂሉ ድማ ሕዚ ዘየለ ታሪክ ትረኻ እንታይ እዩ? ለያው እዮም ተጋሩ። ናይ TPLF መራሕቲ እውን ለያው እዮም። የቀን ጅቦች ዝብል ከዓ ተተሪኹ። ከምኣ እናበለት ናበይ እያ ትኸይድ? ናብ ናዚዝም እያ ትኸይድ፣ ናብ ፋሽዝም እያ ትኸይድ። እቲ ኣርማ እውን ርኢናዮ። እወ፣ ናይ TPLF መራሕቲ ማለት TPLF ናዚ እዩ ዝብሉ ኣምፅኦም ኣለዉ። ግን ንሳቶም ናይ ናዚ ኣተሓስባ እዩ እዚ። ናዚ ንኣይሁድ ክወቅዕ እንተሎ መጀመርያ ቀርኒ ዓይንኻ ይጠዓመን፣ ፀጉርኻ ፀሊም ድዩ ገለመለ ዝብል መበገሲ ገይሩ እዩ ጀሚሩ። እና ዝኾነ እናፈጠርካ ኣብ መጨረሻ ነቲ ሓይሊ ኣዳኺምካ ኣጥፊእኻ ማለት እዩ። ከም ድላይካ ትዕንደላ ዓዲ ክትኾን ኣይትኽእልን፣ ክትፍጠር እኮ ኣይትኽእልን። ስለዚ ካብዚ ኣንጻር እቲ ናህና እንታይ እዩ ዝበሃል? ህዝቢ ትግራይ ኣብ ቦትኡ እዩ ዘሎ። ብናተይ ኣመላኽታ፣ ህዝቢ ብደንቢ ለባም እዩ፣ ዝነቕሐ እዩ፣ ረብሑ ይፈልጥ እዩ። ኣብቲ ናይ ደቁን ባዕሉን ዝሰወሉ ዝበጽእ ዘሎ ሓደጋ እውን ይርድኦ እዩ። ካብኡ ግን፣ ሕዚ እንታይ እዩ? ሕዚ ዘሎ ኩነታት ኣብ ትግራይ ኣብቲ ኢሊት ከምቲ ዝበልካዮ፣ ምይይጣት ኣሎ። ፈቐዱ ምይይጣት እኒሀ እዚ። ካብኡ እቲ ምይይጣት እንታይ እዩ ዝፈጥር ዝብል፣ ምትንባይ ኣሸጋሪ እዩ። ዜሮ ዜሮ ግን ናይቲ ህዝቢ ኣካል ስለ ዝኾነ እቲ ኢሊት እውን ኣብቲ ናይ ህዝቢ ረብሓ ኣፈላላይ የብሎምን። ኣብ ኩሉ ኣብቲ ኢሊት ዋላ ኣብቲ ገባር ኢልካ ክትወስድ ተለኻ። ግን ነቲ ኩነታት ግልፂ ዘይምዃን ግን ኣሎ። ናይ ግልፅነት ሽግር ኣሎ። ካብኡ ተበጊስካ እውን እንታይ ኢና ክንገብር ዘለና ዝብል እውን ናይ ፅልመት ነገር ኣሎ። ስለዚኦም ግልህ እንተቢልካዮም ግልፅነት ተፈጢሩ እቲ ከመይ ኢና ንኸይድ ዝብል እውን ባዕሉ ዝምልሶ እዩ። እቲ ማዕበል ባዕሉ ዝምልሶ እዩ። ግልፂ እዩ። ስለዚ ዘሎ ኩነታት ከምዚ እዩ። ማለት ፀገም ከም ዘሎ ተረዳዲእና ኣለና። ስለዚ እንታይ ንግበር፣ መን እንታይ ይግበር፣ ህዝቢ ከመይ ይንቃሕ፣ ከመይ እዩ ከ ናይ ቃልሲ ኣንፈታት ክንፀር ዘለዎ፣ መን እዩ ክንፅሮ ዘለዎ ዝብል ነገር እንድሓር ክንምለሳ ኣይመስለኒ። ሕዚ ግን ኣንቶይ እውን ኣቕልቂናዮ ዝነበርና፣ ምስቲ ሕዚ ዘሎ መሪሕነት ናይዛ ሃገር ዶክተር ኣብይ ሓለቕኡ ነይርካ ጀነራል ኣብ ፌደራል ኣብቲ ኢንሳ። ስለዚ ሓለቕኡ እናሃለወ ኣነ ሕዚ ሓለቕኡ እናሃለየ ተቐያየሞም ስለ ዝነበሩስ ቀዲምዎ ወፂኡ ዝብል ነገር ኣሎ። እሱ እውን ክሊር ጌርና ንምኻድ ማለት እዩ። ንውልቀኻ ጉዳይ እውን እንተኾነ ግን ኣብ ኩሉ ነገር ክንዘራረብ ስለ ዘለና ሓለቕኡ እናሃለወ ብዝኾነ ነገር ገምጊሙ ነቒፍዎ ባእሲ ስለ ዝነበሮም ክቕድመን እንድኾን ይኾን ኢሉስ ጀነራልስ ቀዲምዎ እዩ ወፂኡ። በቲ ሓደ ወገን ሕዚ እንታይ ዝበሃል ነገር ኣሎ፣ ዋላ እቲ ናይ ፌስቡክ ሩመርስ ክኸውን ሕሜታት እውን ክኸውን ይኽእል። ዶክተር ኣብይ እውን ሕዚ ቀዲሞ ብምውፅኡስ ሕጉስ ኣይኮነን ዝዓይነቱ እቶም ኢሊት ኢና ዝብሉ ዝፅሕፍዎ። በቲ ሓደ ወገን ከዓ ጀነራል እውን እዚኣ ሰይተርፈንን ክቕድሞ ደኣ እምበር እዚ ሰብስ ናይ በቐል ስምዒት ዘለዎ ሰብኣ እዩ ኢሉ ቀዲምዎ ዝብሉ ነገራት ኣለዉ። እንታይ ነይሩ ርክብኩም ምስ ዶክተር ኣብይ? ማለት ሓለቓን ሰራሕተኛን ኮይንኩም ኣብ ዝነበርኩምሉ ሰዓት ከመይ ነይሩ ርክብኩም? ከመይ ቀዲምካ ኸ ሪዛይን ክትገብር ፈቲንካ? ምክንያቱ፣ ጀነራል ብዚ ዕድመኻ እዚ ሪዛይን ትገብረሉ ዕድመ እውን ኣይኮነን። ብዕድመ ደረጃ ተሪእናዮ እውን ብዓቕሚ ደረጃ እውን ተሪእና እውን ብተመሳሳሊ ማለት እዩ። ስለዚ ተሽቀዳዲምካ ናብ ሪዛይን ዝወሰደካስ ካብቶም ዝበሃል ዘለዉ ድዩ ወይስ ዝተፈለየ ምልክት ኣሎ? እንታይ እዩ ክርክብኩም ነይሩ ዝብል ነገር? እወ፣ ከም ዘልክዮ ፍቓደኛ ትኾንካ እዩ ጀነራል እወ፣ ኣይ ሓፂር ክስታይ ምግባር እዩ። ብውልቀ ደረጃ ጥቂም የብልናን፣ ባእሲ የብልናን ምስ ኣብይ። ሰብ ከምኡ ክሓስብ ይኽእል እዩ። ሕዚ ምሳይ ነይሩ። ኣብዚ ናይ ኢትዮ ኤርትራ ጦርነት እውን ኦፕሬተር ኮይኑ ናይ ናትና ትካል ምሳና ነይሩ። ካብኡ ከዓነ ኢንሳ ክነጣይሽ ተለና እውን ሓቢርና ኣብ ምጥያሹ ነይሩ እዩ። ካብኡ ኣብ ከይዱ እውን ሓላፍነት ነይርዎ እዩ። ኣብቲ ሓላፍነት እናሰርሐ ጸኒሑ እዩ። ዝበልክዮ ኣብቲ ምሳይ ኮይኑ ማለት እዩ። ያው ኣብ ትሕተይ ኮይኑ እናሰርሐ ጸኒሑ እዩ። ስለዚ ብውልቅና ናይ ውልቀ ናይ ጓዳ ምስታይ የብልናን፣ ባእሲ የብልናን። ግን ከም ባህሪ መጠን፣ ከም ኣተሓስባ መጠን፣ ኣተሓስባን ባህርን፣ ንተቋምና ማለት ነቲ ስራሕትና ዝጎድእ ነገር ስለ ዝነበረ ኣብ መጨረሻ ምሳና ክቕጽል ኣይከኣለን። ውፃእ ኢልናዮ፣ ወፂኡ ካብቲ ስራሕ ማለት እዩ። ሕዚ ምስ ወፀ፣ ሕዚ ምንም ስግኣት የለን። እቲ ዲቮርስ ምፍታሕ ዝበሃል ማለት እዩ። ኩሉ ግዜ ብውልቀ ኣይኮነን። ብውልቀ ዘይኮነስ ምስ ናይ ተቋምና ተልእኾ ዘይጠዓዓሙ ባህርያት ስለ ዝነበሩ ሽዑ ትሒዞም ማለት፣ ተፈላሊና ኢና። ወፂኡ ክወፅእ ጌርናዮ ማለት እዩ። ሕዚ ኣብይ ናብ ስልጣን ምፃን ዘይምፃን ኣይኮነን ኣነ ክውስን ዝገበረኒ። ኣብይ ኢንዲቪጁዋል እዩ፣ ግለሰብ እዩ። እቲ ስርዓት ጥዑይ ኮይኑስ ውልቀ ሰብ ሕሙም እንተኮይኑ፣ ቂመኛ እንተኮይኑ ብጣዕሚ ቀሊል እዩ። ብሕጊ እኮ ኢኻ እንድሕር መጥቅዒ ኮይኑስ ብሕጊ ክተብልዮ ትኽእል። እቲ ስርዓት ኣሎ ኢኻ። ፖለቲካ እንተኮይኑ ከዓ ፖለቲካዊ ቃልሲ ትገጥሞ ማለት እዩ። ብመሰረቱ ቅድም ኢሉ ሕዚ ኣይኮነን፣ ዓንቶ ገሊፀ ነይረ። እቲ ሽግር ተፈጢሩ ዘሎ ሕዚ፣ ሕዚ ዝተፈጥረ ኣይኮነን። ኣብይ ምስ ምውፅኦ ኣይኮነን ተፈጢሩ። እዚ ጌጋ እዩ። ምስ ናይ ኣብይ ውልቀ ባህሪ ተኣሲርካ ምርኣይ እውን ብስሩ ንቃልሲ ዝጠቅም ሓሳብ ክነውፅእ ይገብረናን። ሓደ ነዊሕ ገይሩ እዩ እቲ ምሽርሻር ኣብቲ ንከታተሉ ንዘራረበሉ እውን ነርና። ዋላ ጀነራላት ኮይንና እውን ምስ ኩሎም እቶም ኣብ ስልጣን ዝነበሩ ዲስከስ ንገብረሉ ነርና። ስርዓትና ይብረዝ ኣሎ። ንኣብነት ኣብዚ፣ FDI መሰረት ዝገበረ ናይ ቀጥታዊ ንግዲ ኢንዳስትሪ ዕብየት ኣንፈት ነቲ ቅድሚ ሕዚ ዝነበረ ሕርሻ መሰረት ዝገበረ ናይ ኢንዳስትሪያላይዜሽን ምዕባለ ዝጻረር ምዃኑ ብግልጺ ኣብ GTP ኣብ መበል ካልኣይ ትልሚ ዕቤትን ስግግርን። እወ፣ ኣብኡ ብግልጺ ተቐሚጡ እዩ ጽሑፍ። ኣብዚ ቀጻሊ 5 ዓመታት ናይ ዓዲ ውሽጢ በዓል ሃፍቲ ዓቕሚ ስለ ዘይፈጥር፣ ናይ ደገ ሰብ ሃፍቲ ኣብ ምስሓብ፣ FDI ኣብ ምስሓብ ኢና ተኮርና ንሰርሕ ዘለና ተባሂሉ። እዚ ፍጹም ጸረ ናይቲ ቅድሚኡ ዝነበረ ፖሊሲና እዩ። እዚ ተማይጥና ኣለና። መድረኽ ስለ ዘይብልና ሽዑ ምስ ፖለቲካዊ ፓርቲ ስለ ዘይኮንና ኣብ መድረኽ ብደንብ ክስታይ ክንገብር ኣይከኣልና። ብስሩን ምስቲ ቅድሚ ምስ ጠቅላይ ሚኒስትር ሃይለ ማርያም እውን ዲስከስ ጌርና ኣለና። ኣዕሪዎ። ናይ ቃላት እዩ፣ ናይ መስመር፣ ናይ ኣጸሓፋይ ገለ ተባሂሉ። ናይ ኣጸሓፋ ተኾይኑ ኣዕሪዎ። ብዕላዊ። ግን ንሕና ማለት ኣነ ሽዑ ዝቃወመሉ ዝነበረ ምኽንያት ብተግባር እውን ይትግበር ስለ ዝነበረ እዩ። ብተግባር ናይ ዓዲ ውሽጢ ኣብ ኢንቨስትመንት ዝነጥፉ ወይ ድማ ዝኾነ ዝሰርሑ ናይ ዓዲ ውሽጢ ዓቕምታት ዘንቋሽሽ እቲ ዘለና ሃፍቲ ብምሉኡ ኣብዘን ኢንዳስትሪያል ፓርክ ንኽውዕል ዝገብር ተሰሪሐን እተን ኢንዳስትሪያል ፓርክ ከዓ ካብ ዓዲ ውሽጢ ዝረኽብኦ ኣቕርቦት የለን። ሕዚ ጡጥ ትፈትልስ ጡጥ ካበያ ተምፅእ? ሕዚ ካብ ደገ። ጨርቂ ዝሰፍያ ጨርቂ ካብ ደገ እዩ ዝመፅእ። ምንም እትዋት የለን። ምስቲ ሕርሻ ኢንዳስትሪና ዝተኣስረ ኣይኮነን። ፎሬን ዳይሬክት ኢንቨስትመንት የድልየና እዩ። ግን ዘድልየና ኣብ ናይ ባዕልና ዓቕሚ ተመስሪትና ሕርሻ መሰረት ዝገበረ ኢንዳስትሪ ምዕባይ ዝብል ሓሳብ ምትእስሳር ዝበሃል ኣሎ፣ መንጎ ኢንዳስትሪን ሕርሻን ማለት እዩ። ስለዚ ገባር ነዚ ሓረስታይ ነተን ዝጣየሻ ኢንዳስትሪታት ኣቕርቦት ከቕርብ ዝኽእል ኩነታት ምዕባለ ምፍጣር መሰረት ጌርካ ናይ ደገ ድማ ይኣቱ። ስለዚ ሓደ መሰረታዊ ሽግር ዝነበረ እዚ እዩ ኣብቲ ኢኮኖሚያዊ ፖሊሲ። ኣብ ካልኦት ጉዳያት እውን ንዕዘቦም ነይሮም እዮም። ዋላ ኣብቲ ጥልቂ ተሃድሶ ዝብል እውን ክሕደት እዩ ዝብል ቅዋም ነይርና። እቲ ሽዑ ዝነበረ ጥልቂ ተሃድሶ ኣይኮነን፣ ስርዓት እዩ ዝፈርስ ዘሎ። ስለዚ ብስርዓት ምፍራስ ደረጃ ኢና ክረአ ዘሎ ዝብል ክስታይ እውን ነርና፣ ሓሳብ ነርና፣ ፎርዋርድ ንገብር ነርና። እና ንከታተል ነርና እቲ ምዕባለታት ማለት እዩ። ስለዚ እቲ ምብስባስ ኣብ ሓፂር ግዜ ዝመፀ ኣይኮነን። ካብኡ እቲ ናይ መጨረሻ መግለፂኡ ግን እቲ ሕዚ ዝመፀ ኩነታት እዩ። እቲ ኢህኣደግ ዝበሃል እውን ቅድም ኢልና ከም ዝገለፅኩ ንባዕሉ በሊዑ ከም ዘብቅዐ ተረዲና። ሓንቲ መዓልቲ እውን ጌጋና እውን ገምጊምና ኢና። ኣነን ክንፈን ሪዛይን ክንገብር ተናስ ኣነ ክገብር ተለኹስ ገምጋም ናተይ እየ። ኦፍኮርስ ተማኺርና ኣይኮናን ጌርና። በብወገንና ንክንፈን ክዋግዕ ተለኹ ከመይ እያ ገምጊምና። ስለዚ ዞሮ ዞሮ ሓንቲ መዓልቲ እውን እንተኾነት ነቲ ስርዓት ዘይጠቅም፣ ንህዝቢ ዘይጠቅም ክስታይ ግዜስ ክነሕልፍ የብልናን። ትርጉም ሲእና ማለት እዩ። ከውዝ እንተሲእንኪ ትለቂ እምበር ናይ ከጥቅዐኒ እዩ ገለመለ ዝበሃል ፍርሒ፣ ስግኣት የለን። ብኣንጻሩ እዩ ነይሩ፣ ተጻራሪ እዩ ማለት እዩ። ምጥቃዕ ዘይኮነስ ካሊእ ሓላፍነት ምሃብ፣ ናይ ንምሃብ ምድላው ነይሩ። I know that። ስለዚ ናይ ዕላማ ናይ ከውዝ ጉዳይ እዩ። ዝተቓለስናሉ ዕላማ ኣብ ሕቶ ዝኣትወሉ ኩነታት ክፍጠር ተሎ ጠጠው ኢልካ ክትሓስብ ዘገድድ ኩነታት ስለ ዝነበረ እዩ። እቶም ዕድላት ንረአዮም እስኪ ሕዚ፣ በቲ በለ በቲ ናይ ለውጢ ኩነታት ተጀሚሩ ኣሎ። የዋፅኡ ዝበሎ ኢህወደግ የዋፅኡ ዝበሎ ናይ ለውጢ ምንቅስቃስ ጀሚሩ ኣሎ። ንቑሓት ዝበሃሉ ሰባት፣ እቶም ምሁራንን ልሂቅ ዝበሃል ብሓፈሻ ኣብዚ ኣብ ድምፂ ወያነ ትግራይ እውን ንገብሮ ዘተ ኣሎ። ከምዚኦም ዓይነት ዘተታት ዝረአ ዘሎ ግን ሓላፍ ዘላፋት ኣለዉ። ገሊኦም እውን ሓሊኾም ከውድቑና ይኽእሉ እዮም ዝብሉ ብዙሓት ኣለዉ። እሞ ሕዚ ናብ ሰናይ እዚ ዘሎ ኩነታት ናብ ሰናይ ንምቕያር፣ ናብ ጸጋ ንምቕያር ዘኽእሉ ጸጋታት እስኪ ንፍለ። ንኣብነት ብህወሓት ንጅምር ንኽእል ኢና። እቲ ምሁር ዘለዎ ምንቅስቃስ ንርኢ ንኽእል ኢና። ትግራይ ዘለዋ ጸጋ እውን፣ ሕዚ ዘለዋ ጸጋ ናታትኩም ምምጻእ እውን ከም ሓደ ተኣሽሙ እንታይ ትሰርሑ ኣለኹም ዝብል ድሕራይ ክነዋግዐሉ ኢና። ሕዚ እዛ ዘላ ኩነታት ናብ ጸጋ ንምቕያር ዘኽእሉ ዕድላት እንታይ ኣለውና ከም ተጋሩ? እወ፣ ዝኾነ ዓይነት ኣሰካፊ ኩነታት ክፍጠር ተሎ ምስኡ ሓዊሩ ዝመፁ ጸጋታት ኣሎ፣ ዕድላት ኣሎ። ሓደ ሕዚ ኩሉ ትግራዋይ፣ ትግራዋይ እየ ዝብል ሕቶ ከልዕል ገይርዎ እዩ። ኣበይ ኢና ነርና? እንታይ ኢና ንገብር ነርና? ሕዚ ተፈጢሩ ዘሎ ኩነታት ንምንታይ መፅዩ? እንታይ ስለ ዘይሰራሕና እዩ? ከም ተጋሩ ኣብ ባዕልና እንታይ ከም ዝሰራሕና እዩ ዝብል ሕቶ ልዒሉ ኣብ ባዕሉ ንኽርኢ ዕድል ሂብዎ እዩ። ኣብ ባዕሉ ውሽጡ። ቅድሚ ሕዚ ከም ጽምብላሊዕ ኢና ንሓስብ ነርና። ጽምብላሊዕ ስታይ ኣሎ። ጽምብላሊዕ ንባዕላ ዘይከደነስ መሬት ትኸድን ዝበሃል ማለት እዩ። መቐመጫ ዘይከደነስ መሬት ትኸድን። ሕዚ ግን ኢቭን እታ ጽምብላሊዕ እውን እቲ መንፈራስ እናዓበየ ብዝኸደ ቁጽሪ፣ እቲ ተቓላዕነታ እውን እናዓበየ እዩ ዝኸይድ። እና እዚኣ እታ ሓንቲ። ሕዚ ተመሊስና ካብ ጽምብላሊዕ ናብ ንህቢ ከመይ ንሸጋገር? ንህቢ ክንኾን ኣለና ማለት እዩ። እታ ንህቢ ምዃን እታ መዓር ምስራሕ እያ፣ እታ ፕሮዳክቲቪቲ እያ። ስለዚ ኣብ ባዕልኻ፣ ንባዕልኻ ምዃን እዩ። ንባዕሉ ዘይኮነ ሰብ ንኻሊእ ይኾነ ኣይኽእልን እዩ። ስለዚ ንውሽጥና ናብ ባዕልና ክንጥምት ዘግብር ኩነታት ንኽንምሃር ብጣዕሚ በቃ ፔይንፉል ዋላ ተኾነ፣ እቲ ንኸፍሎ ዘለና ዋጋ ዋላ ከቢድ እንተኾነ ንክትምሃር ብዙሕ ዋጋ ምኽፋል የብልካን። ግን መብዛሕትኡ ግዜ ግን ኣባና ከም ልምዲ ኮይኑ ዋጋ እናኸፈልና ኢና ንምሃር። እዚ ንቐጻሊ ከይቕጽል እንታይ ንግበር ዝብል ሕቶ ክነልዕልና ሕዚ ንኸፍሎ ዋጋ ዓብዪ እዩ። እዚ ክስበር ኣለዎ ንቕድሚት። ሓደ ትምህርቲ ክንወስደሉ ዝግበአና እዩ ማለት እዩ። ካልኣይ ንባዕልና ክንርኢ ተለና ድማ ናይ ሓድነት ዓቕምና እውን ይዓቢ። ኩሉ ሰብ ንውሽጡ ምርኣይ እንትጅምር ተሎ ምስ ካሊእ ዘለዎ ሓድነት እውን ጠንካራ ይኸውን ማለት እዩ። ኩሉ ያ ንውሽጡ እዩ ዝርኢ ዘሎ። ንደገ እንተኾይኑ ግን ምጭሕራር እዩ። ኣብ ማይ ቀጠነት ስቲ ኢኻ ትውዕል ማለት እዩ። ካብኡ ወፂና፣ ካብቲ ኣጀንዳ ወፂና ናብዞም መሰረታዊ ሕቶታትና፣ ናይ ረብሓታትና ጉዳይ ንኽንሓትት ዕድል ዝፈጥር፣ ካብኡ ድማኒ ኣብኡ ዝምስረት ሕብረት ንኽፍጠር፣ ካብኡ እዚ ኣሎ። ካልኣይ እቲ ዓብዪ ዕድል ዘሎ ከም ተጋሩ ስልጣነና ናይ 4000 ዓመት ስልጣነ ኣለና። ስለዚ ኣብዚ 4000 ዓመት ዝተዋህለሉ ክስታይ ኣለውና፣ ዓቕምታት ኣለውና፣ እሴታት ኣለውና፣ ቫልዩስ ኣለውና፣ ክብርታት ኣለውና፣ ታሪኽ ኣለና። ናብኦም ቆላሕ ኢልና ንክንርኢ እውን ዕድል ይህበና እዩ። ብሱር ካበይ ኢና መፂና? መን ኢና ንሕና? ናበይ ኢና ክንኸድ ዘለና ዝብል ሕቶታት ክነልዕል። እዚ እንተልዒልና ናብ ዝለዓለ ናይ ስልጣነ ማማ ንክንኸይድ እውን በሪ ዝኸፍት እዩ ማለት እዩ። እቶም መሰረታዊ ዕድላት እዮም ጉዳያት ማለት እዩ። ስለዚ ጎኒ ጎኒ ምስዚ ዝተፈጥረ ስግኣት ከዓ ኣሎ። ሕዚ እንታይ ኣነፃፂሮም እዮም ዝሰርሑ ዘለዉ? እንታይ ክንገብር ኣለና ናብ ዝብል ቅድሚ ምኻድካ? ስግኣታት ቅድሚ ምኻድና ግን ጀነራል፣ እዞም ጸጋታት እዚኣቶም ናብ ተግባራዊ ሓይሊ ክቕየሩ ዝኽእሉ ዝመስለኒ፣ ኣብ ተኣሽሙ እውን ዝረአ፣ ኣብ ተግባር እውን ዝረአ ትካላዊ መልክዕ ክህልዎም ከሎ እዩ። ካብ ሓሳባዊ ዝኾነ መንነት ናብ ዝኾነ ኣካል ክመፁ እንተኽኢሎም እዮም። እንተዘይኮይኑ ስኢሉ ናይ ዲስኔቸር ዛዕባታት እዮም ኮይኖም ዝተርፉ። እንታይ ይመስል ተበግሶና እቶም ጸጋታት ናብ ትካላዊ መልክዕን ናብ ግብራዊ ሓይልን ንምቕያር? ሕዚ ጎና ጎኒ ግን ናብ ትካላዊ ሓይሊ ክኸውን ዝብል፣ እዚ ሓሳባዊ ሓይሊ፣ ምሁራት እውን ዝተፈላለዩ ሓሳባት የቕርቡ ኣለዉ። ዝተፈላለየ ሓሳብ ይመጽእ ኣሎ። እዚ ሓሳብ እንደገና ከም ዝመስል መሪሕነት የድልዮ እዩ። ምክንያቱ ንፈልጥ ኢና፣ ናይ ቀደም ዝነበረ ቃልስና ቀዳማይ ወያነ መሪሕነት ኣይነበሮን፣ ፈሪሱ። ካልኣይ ወያነ ግን መሪሕነት ሳላ ዝነበሮ እዩ ተጸሪዩ ወፂኡ ወይ ድማ ብብልሒ ወፂኡ ዝበሃል። እሞ መሪሕነት እውን የድልዮ። ነቶም ትካላዊ ክንገብሮም እንደልዮምስ መሪሕነት እውን የድልዮም። ስለዚ መን ዕዩኡ እዩ ስራሕ? ምሁራት እንታይ ይግበሩ? መሪሕነት፣ ናይ ፓርቲ መሪሕነት እውን፣ ናይ መንግስቲ መሪሕነት እውን እንታይ ይግበር? እቲ ኣብ ኩሉ ዘየለ ግን ትግራዋይ እዩ ዝብል፣ ይግበአኒ፣ የገድሰኒ እውን ዝብል እንታይ ይግበር? ኣበይ ይጠርነፍ ዝብሉ ነገራት ከም ሪኮመንዴሽን፣ ለበዋ ነገር። ለበዋ ነገር እውን እናሃብና ተንኸይድ። ኦኬ፣ ሕዚ ኣብቲ መፍትሒ እንታይ ንግበር ዝብል ኣብቲ ክንመፅእ ኢና ኢለ እምበር፣ ኣብቲ ጸጋ እየ ተኪረ። ጸጋ ሕዚ ክንነቅሕ፣ ንቕሓት እኒኣ እታ ወሳኒት፣ ዝነቕሐ እዩ ዝውደ። ስለዚ ክንነቅሕ ዕድል ይፈጥረና ኣሎ። እዚ ኩነታት እዚ ሕቶታት ሓቲትናስ ክንነቅሕ። ትካል ማለት እቶም ከም ድምፂ ወያነ፣ ከም ቤት ፍርዲ፣ ከም ምናምን ዝበሃሉ ተቋማት ጥራሕ ኣይኮነን ትካል። ሓደ መግለጺ ናይ ትካል እዩ ንሱ። ትካል መሰረቱ ባህሊ እዩ። ናይ ሕብረተሰብ ኣተሓሳስባ እዩ። እቶም ክብርታት እዮም ትካል ዝበሃሉ። ንሳቶም እዮም ዝገዝኡኻ። ዕለታዊ ምንቅስቃስ ናይ ሕድሕድ ሰብ፣ ናይ ማሕበረሰባዊ ምንቅስቃስ ዝገዝእ ባህሊ ኣሎ፣ ኣተሓስባ፣ ክብርታት ኣሎ። ሓደ ብዓብዩ ንሱ ክንሪኦ ኣለና። ትካል ኩሉ ግዜ ናብ ዝኾነ ዝተወደበ ኣካል ኢና ነጣብቆ። ስለዚ ናይ ህዝቢ ትግራይ ነባር ትካል ኣሎ። ዝኾነ ሓደጋ ክመፅእ ተሎ ከመይ እዩ ምላሽ ዝህብ? ትካላዊ እዩ እቲ ተሓስባን እቲ ምላሹ ባዕሉ። ኣብ ልምዓት ክወፍር ተሎ እውን ከመይ እዩ ዝብል ዝገዝኦ ዝተተሓስቡ እቲ ባህሉ ካብ ባህሊ ውዳብኡ። ሕዚ ንኣብነት ኣብ ትግራይ መፂኻ ሕዚ ውዳበ በቃ ሓደ ትካላዊ ዓቕሚ ናይ ተጋሩ እዩ። ከም ባህሊ ቀልጢፉ ክውደብ ቀልጢፉ ይውደብ፣ ሓድነት ይፈጥር፣ ዝኾነ ነገር ኣይንበርከኽን፣ ተንበርካኽነት የለን። እሱ እዩ ትካል። ንሕድሕድና እውን ዝገዝእ ትካል ንሱ እዩ። ቀፂለ ክመፀው እንታይ ንግበር ዝብል ክመፀው እየ። ትካል ዝብል ማሕበረሰባዊ ቅርፂ ምንቅስቃስ ዝፈጥር እዚ ባህሊ እዩ። ኣተሓስባ ፍልስፍና ኣሎ፣ ናይ ሕብረተሰብና ፍልስፍና። ሶ እዚኦም ግን ቀፂለ ክመፁ እየ። ጠቓራት ኣለዉ። ብጠቓራት ድማ ዝተሸፈኑ ኣለዉ። እቲ ፅቡቕ ጥራሕ ኣይኮነን ዘሎ ኣብቲ ባህላዊ ትካል፣ ኣብቲ ናይ ኣተሓስባ ትካል ዝብሎ ዘለኹ። ጠቓር ዝተለገቡ ጠቓራት እውን ኣለዉ። እቶም ጠቓራት ንሶም ነጊፉ እቶም ኣድማዕቲ ዝኾኑ ንብዙሕ ሽሕ ዓመታት እውን ህዝቢ ትግራይ ህልውና ኣረጋጊፁ ንክቕፅል ዝገበርዎ ክብርታቱ ከውፅእ ዕድል ይፈጥር እዩ። ተህዚ እኒኦም ኖም ኣውፅኡ ናብ ዝለዓለ ስልጣነ ንክምርሽ እቲ ዝዓበየ ሓይሊ ንሱ እዩ። ካብቶም ንፈጥሮ ምስታይ ማለት እዩ። እዚኦም ይሞቱ፣ ይፍጠሩ፣ ይፈርሱ፣ ይሞቱ። በቃ ከምዚ ውዳበታት ናይዚ ነፀብራቕ እዮም። ድምፂ ወያነስ ናይ ህዝቢ ትግራይ ትካል ነፀብራቕ እዩ። ድምፂ ወያነ፣ ድምፂ ወያነስ በዓል ኣይኮነን ትካል። ናይ ሕሉፍ ወለዶታት ቃልሲ ውፅኢት እንድዩ፣ ናይ ወያነ ውፅኢት እንድዩ። ወያነ ከዓነ ቀደም ትሒዙ እዩ ወያነ ዝካየድ ነይሩ። ስለዚ ናይ ድምፂ ወያነ ክጣየሽ ተሎስ እቶም ክብርታትን እሴታትን ናይ ህዝቢ ትግራይ ከጋውሕ እዩ። የጋውሕ እውን ነይሩ። ንዓወት እውን ዓብዪ ተራ ተፃዊቱ እዩ። ነፀብራቕ ህዝቢ እዩ። ነፀብራቕ ናይቲ ቃልሲ ናይ ህዝቢ ትግራይ ሕድሕድኩም ሕድሕድና ናይ ህዝቢ ትግራይ ናይ ዘመናት መስርሕ ብሃኒፁ ዝፈጠረና ውፅኢታት ኢና፣ ጀነሬሽናት ማለት እዩ። ስለዚ ንኡ እዮም ዝመስሉ እቶም ግልገሊኦም ዋላ ንኡ ዘየንፀባርቁ ክኾኑ ይኽእሉ እዮም። ግን ጠቐራት እውን ከምኡ ይመፁ እዮም። ጠቐር ክንብሎም ክንገፉ ዝግብኦም ጠቐራት ኣለዉ። ቀፂለ ክንግሮ ጠቐር ክንገፍ ኣለዎ ኩሉ ግዜ ክፀረ ኣለዎ። እና ትካላት የድልያን መሪሕነት እውን የድሊ እዩ። ሕዚ ናብኡ ቅድሚ ምኻድና ግን ሕዚ ንኣብነት ክልተ መሰረታዊ ነገራት ኣተኪሮም እዞም ናይ ደገ ሓይልታት ዝሰርሑ ዘለዉ። እታ ሓንቲ ተጋሩ ናይ ምኽባብ ኣብ ክቢ ናይ ምኽባብ ኣተሓስባ ኣሎ ይኩን ስምዒት ምቕርቃር፣ ናይ ምቕርቃር ስምዒት ክስምዖም ዝገብር ስነ ልቦናውን ስነ ኣእምራውን ኩናት እዩ። ተቐርቃርነት፣ ምቕርቃር ስምዒት፣ ሲጅ ሜንታሊቲ ዝበሃል እንግሊዝኛ፣ ዘዕቢ ናይ ስነ ልቦናውን ስነ ኣእምራውን ኩናት እዩ እቲ ሓደ ማለት እዩ። ዝሓልፋ መልእኽታት እውን እዚአን እየን። ስለዚ ኩሎም እዚኣ ይገብርዋ ኣለዉ፣ ናይ ደገ ይኹን ናይ ውሽጢ ሓይልታት ማለት እዩ። በቃ እዚ ጭርሖታት ወፁ ተሎ፣ እቲ ሕገ መንግስቲ ዝፃረሩ ምንቅስቃሳት ይግበሩ። ኣብ ተጋሩ ይኹን ፀረ ህዝቢ እንዲ ንተጋሩ ጥራሕ ፈልዩ ዝኸይድ ኣይኮነን። ኣብ ሰብ ዘተኮረ፣ ብፍላይ ከዓ ኣብ ተጋሩ ዘተኮረ ጥቕዓታት ዘካይዱ ጉጅለታት እናወደብካ፣ እናዋፈርካ ማለት እዩ። ንኽንጉህር፣ በቃ ናብ ስምዒት ንኽንኣቱ፣ ናብ ስምዒት ኣቲና ናብ ዘየድሊ ትርምስ፣ ርምስምስ ዘሎ ኩነታት ንኽንኣቱ ወይ ድማ ንኽንብርከኽ፣ ተንበርካኽነት ክስምዐና፣ ዝሃቡና ኣጀንዳ ንኽንቕበል ዘጉህር ኣለካ ንዘቀጻጽል፣ እዚ ስነ ልቦናዊ ኩናት እዩ። ስነ ኣእምራዊን ስነ ልቦናውን ኩናት ኣሎ። ብዝተፈላለየ መንገዲ፣ ብሚድያ ጥራሕ ኣይኮን፣ ተለኣኣኽቲ እውን ብምልኣኽ፣ ብዝተፈላለየ መንገድታት፣ ብሃይማኖት መልክዕ ክኾን ይኽእል እዩ፣ ብዘርኢ መሰረት ዝገበረ ክኾን ይኽእል እዩ፣ ብኸባቢ መሰረት ዝገበረ ክኾን ይኽእል እዩ። ብቻ ብዝተፈላለየ መልክዕ፣ ብውልቀ ሰብ መልክዕ ናይ ተኸባብነት ስምዒት ንኽዓቢ እሞ ክልተ ስጉምቲ ወይ ዓንፃ ዓንፆ ዝበሃል ናብ ዘይኮነ ስጉምቲ ከይዱ ንክንወስድ፣ ድሓር ህዚ ኣምሓራይ ጸላኢና እዩ ኢልካ ስጉምቲ ወሲድካ ህዚ ነገር ዓለም ተበላሸሎ ማለት እዩ። ወይ ድማ እዚኦም ቀደም እውን ገለ ይኮና ኣብ ዝብል ስጉምቲ ትወስድ። ናፍታ ንሶም ዝደለይዋ ስጉም ንክንኣቱ ዝደፍእ ማለት እዩ። እታ ሓንቲ ንሳ እያ። ወይ ድማ ክንብርከኽ ብስነ ልቦና ኢድና ክንህብ፣ ክንደራደር፣ ኣብ መሰረታዊ ረብሓታትናስ ክንደራደር ማለት እዩ። ሕዚ ናይ ኢትዮ ኤርትራ ጉዳይ ንረእያ። ሕዚ እታ ናይ ኢትዮ ኤርትራ ጉዳይ ንህዝቢ ኢትዮጵያ እውን ዘገድሶ እዩ። መስዋእቲ ከፊሉሉ እዩ፣ ደቁ ገቢሩሉ እዩ። ልዕሊ ኩሉ ድማ ንህዝቢ ትግራይን ህዝቢ ዓፋርን ድማ ይምልከቶ። ስለዚ እዚ ናይ ህዝብታት ጉዳይ ፍታሕ እንተኾይኑ፣ ዘላቒ መፍትሒ ክረክብ እንተኾይኑ፣ ካብዚ ፐርስፔክቲቭ እዚ፣ ካብዚ ሓሳብ እዚ ክብገስ ኣለዎ። ናይ ህዝብታት ጉዳይ እዩ። ንህዝብታት ንግደፎ፣ ንኡ ጥራሕ ምቹው ኩነታት ንፍጠር ዝብል ሒዝካ ክትኸዶ ትኽእል። ብኻሊእ ገጽ ግን እቲ ሕዚ ዝግበር ዘሎ ኣብ ኣዲስ ኣበባ ኣራት ኪሎ ስራሕ ኣስፈጻሚ ወሲንዎ ተባሂሉ ካብኡ ዝግበር ዘሎ ርክብ ብፍጥነት እዩ ዝኸድ ዘሎ። ናይ ኤርትራ ልኡኻን መጺኦም ብዙሕ እዩ ዝበሃል ዘሎ። ኣብኡ ክመጹ ተለዉ እውን ንኣብነት ትማሊ ዝረኣኽዎ ኣብቲ ናይ ኤርትራ ሓደ ሓሳብ ዝበልዎ ንኢትዮጵያውያን ዓሰብ ክንህብ ኢና፣ ካብኡ ናይ ባጽዕ ክስታይ እውን ክትጥቀሙ፣ ንሕና ድማ ኣብተን ኩለን ናይ ኢትዮጵያ ናይ ካልኦት ክልላት ከተማታት ዜን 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 ኢሎም ትግራይ የላን። እዚ ኢንቨስት ክንገብር ኢና፣ ሰርሕ እንደሊና ዝብል ማለት እዩ። ዋላ ኣብታ ናይ ኢሳያስ ሓሳብ እውን ኣብ መቃብር ወያነ እያ ትብል፣ ዝመጸ ዓወት እዩ ዝብሎ። ወያነ መን እዩ? ወያነ እኮ ህዝቢ ትግራይ እዩ። ገለ ጠርነፍቲ ናይ ህወሓት ኣይኮኑን ወያነ። ስለዚ ህዝቢ ትግራይ ወያነ። ኣብ ዝተንበርከኸ ትግራዋይ፣ ዝተንበርከኸት ትግራይ። ተሳዒሮም ኣለዉ፣ ተንበርኪኾም ኣለዉ። ሽዑ ኣብዚኣ ትረጋገጽ ዝብል ኣዋጅ ባዕሉ እታ ናይ ምኽባብ ስምዒት ንኽተዕብያ። ከምዚ ጌርካስ ኣዲስ ኣበባ ኬድካ ዜርካስ ብማእኸል ዓዲ ኣቢልካ በዚ ከዓ ንሱ ኣሎ ቀርቂርካ ተንበርካኽነት ምፍጣር ተሓሲቡ እዩ። ስለዚ ዘይቁኑዕ እዩ። ዘይቁኑዕ ስለ ዝኾነ ኣይዕወትን በዚ መንገዲ እዚ። እና ህዝቢ ትግራይ እና ህዝቢ ዓፋር ዘይኣምነሉ ስምምዕነት ክትግበር ኣይኽእልን። ዝኾነ ዋላ ወይ ናብ ጭቕጭቕን ናብ ጦርነትን እትዮም ኣጀንዳ ሂቦምና ማለት እዩ። ኣጀንዳ ሂቦምስ ካሊእ ስርሖም ክሰርሑ እንተሓስዮም ካሊእ ጉዳይ ዝኸውን ማለት እዩ። ስለዚ ሓንቲ ስተያታ ናይ ምኽባር፣ እታ ካልኣይቲ ግን ምስባር እዩ። ሓድነት ተጋሩ ምስባር፣ ምክፍፋል። ሕዚ ብምንታይ እያ ተጀሚራ ዘላ? ህወሓት ማለት ህዝቢ ትግራይ ማለት ኣይኮነን ብትብል እያ ተጀሚራ። ህወሓት ስኡ ኢሉ ተራ ፓርቲ ኣይኮነን። ማንም ይፈልጦ እዩ ትግራዋይ። ስኡ ኢሉ ማንም ተወዲቡስ ፕሮግራም ሓንፂፁስ ብሰላማዊ መንገዲ ክቃለስ እየ ገለመለ ኢሉ ዝመፀ ፓርቲ ኣይኮነን። ብደም ብመስዋእቲ ህዝቢ ትግራይ ዝተሃነፀ ውድብ እዩ። ሓደ እዚ እዩ ክርድኦ ዘለዎ። ህወሓት ናይ ህዝቢ ትግራይ እዩ። ህዝቢ ትግራይ እዩ። ዘይነፃፀል እዩ። ካሊእ ዘይነፃፀለሉ ምክንያት ከዓነ ንብዙሕ ሽሕ ዓመታት ኣብ ሓደ መድረኽ ዝፈጠሮ ናይ ፖለቲካዊ ውዳበ ስልጣንኡ ነፀብራቕ እዩ፣ መግለፂ እዩ። ፌኖመና እዩ ዝበሃል። ሓደ ፌኖመና እዩ፣ ክስተት እዩ። ዘካስ ናይ ህዝቢ ትግራይ ናይ ስልጣነ ጉዕዞ ኣብ ፖለቲካ፣ ፖለቲካዊ ውዳበ እዚ ይመስል ኢሉ ፅሒፍዎ፣ በቃ ብደም ፅሒፍዎ ተፈጢሩ ውዳበ እዚ። ስለዚ ህወሓት ሕመቓት ተሃልዮም እውን ናይ ህዝቢ ትግራይ ናይ ባዕሉ ሕመቓት እዮም። ፅቡቕ ነገር ተሃልዮም እውን ናይ ህዝቢ ትግራይ ፅቡቕ ነገራት እዮም። ስለዚ ናይ ባዕሉ ጉዳይ ማለት እዩ። ሕመቓት እውን ባዕሉ እዩ ዘስተኻኽል፣ ፅቡቕ ነገር ከዓ ባዕሉ እዩ ዘልዕል። ሕዚ ግን ኣዚፍ በቃ ስቕ ኢሉ ዝተለጠፈ፣ ዝተፈጥረ ውድብ ዓይነት ይመስል። ስለዚ ውዳበ ንምስኣን እዩ ዝዓስለሉ ውዳበ ህወሓት ስለ ዝኾነ፣ ንቕድሚት እውን ካሊእ ውዳበ እንተመፅዩ ናይ ህዝቢ ትግራይ እስካብ ዝተቐበሎ ናይ ህዝቢ ትግራይ ናይ ስልጣኑ ሓደ መግለፂ እዩ ዝኸውን ማለት እዩ። ህዝቢ ተተቐቢልዎ ሕማቕ ይኹን ፅቡቕ ይኹን ማለት እዩ። ናይቲ ህዝቢ ውፅኢት እዩ፣ ነፀብራቕ እዩ። ዋላ ካሊእ እውን ማለት እዩ። ስለዚ ናይ ህዝቢ ትግራይ ጉዳይ ናይ ህዝቢ ትግራይ ናይ ባዕሉ እዩ። ኣብ ደገ ኮይኑ ህወሓት ናይ ናትካን ከምዚ ከምዚ ኢሉ ክሕምዝቑ ዝደሊ በለፀኛ እንተሃልዩ ተዓገስ እዩ ክበሃል ዘሎ። ኣየእትወካን። ዋላ ዝተበላሸው መራሕቲ እንተሃልዮም ባዕልና ኢና ነስተኻኽሎም። ናትና ጓሓፋት እዮም፣ ባዕልና ኢና ንጉሕፎም። ሓበሬታ ክህብ ይኽእል እዩ። ዝኾነ ናይ ግዳም ሰብ ሓበሬታ ክህብ ይኽእል እዩ። ካብ ሓበሬታ ምሕላፍ ሓሊፉ ግን ኮደብደብ እንተኢሉ፣ እዙይ ናይ ባዕልና ጉዳይ፣ ባዕልና ንቐፅዖም እዩ። ዝቕፃዕ እንተሃልዩ ባዕልና ንቐፅዖም። ኢሉ ጠጠው እንተዘይሉ ሕዚ ብልዎ ዘለዉ ምኽፋል እዩ። ካብኡ ናይ ከባቢ ከዓ ዝኒሀ ናይ ባይዘወይ ናይ ደርሆ ተሓስባ እዩ። ከባቢ መሰረት ዝገበረ ፀባብ እያ ደርሆ። ኣብ እንታይ እያ ትበሃል ማዕቐል ደርሆ ሲ ዓዲ ውዒላ ማይ ትውቃዕ ዓይነት ንእሽቶ እያ እትሓስበላ መሕሰቢያ ማለት እዩ። እናፀበብካ እናፀበብካ ከይድካ ደርሆ እትሓስበላ ስኬል ብጣዕሚ ንእሽቶ እያ። ናብኣ ተውርደና እታ ናይ ከባቢያውነት ክስታይ እውን ሕዚ ክልተ ጫፋት እዮም ዘለዉ እቲ ከባቢያውነት እዚ እውን ክጥቀምሉ ደሊ እዮም። ክልተ ጫፋት ግን ኣለዉ። እቲ ሓደ ካብቲ ብጣዕሚ ዝወረደ ናይ ኣንሲቪላይዝድ ዝኾነ ተሓሳባ ተበጊስካ ዝፍጠር ምክፋል እዩ። ካብኡ ከዓነ በብኸባቢ ዘለዉ ቋንቋታት ባህልታት ማለት ብደንቢ ክነፅንዖም ክንጥቀመሎም ናትና ክብሪ መግለፂ ክኾኑ ኣብ ምስራሕ እውን ድኽመት ኣሎ። ሕዚ ትግርኛ ዝበሃልስ ናይ ሓደ ከባቢ ጥራሕ ኣይኮነን፣ ናይ ሙሉእ ትግራይ እዩ። ዓወት ትበሃልስ ካሊእ ብስራት ተሃልያ ካሊእ ከዓ ንካሊእ ገይሩ ዝገልፃ እንተሃልዩ ኩለን ሃፍቲ እየን። ፍልጠት ናይ ሓደ ሕብረተሰብ ንሱ እዩ። ተኣኪበን ክስታይ ክኾና ኣለወን። ዞሮ ዞሮ እዚ ኣሎ። ካብኡ ቀፂሉ እዚ ካብኡ ቀፂሉ ዝመፁ ካልኦት ከፋፈልቲ ነገራት ኣለዉ። እታ ኣብታ ምኽባብ ስምዒት ግን ስቕ ኢሉ ኣብ ቦርደራት እዞም ናይ ወልቃይት ሕቶ ገለ ዘልዕሉ ተባዓንቶ ዝልካዮም ናይ ራያ ገለመለ ሕቶ እውን ናይቲ ምኽባብ ስምዒት ሓደ ኣስተያየም ዝኾኑ ማለት እዩ። ስለዚ ህዝቢ ትግራይ ሕዚ እቶም ፀጋታት ቅድም ኢና ዝበልናዮም ኣብኦም ከተኩሮ ኣሎ። ኣብቶም ፀጋታት ነዞም ስግኣታት ከወግድ ተኮይኑ ሓደ ሕዚ ንምንቃሕ በቃ ባዕሉ ንምሕታት እቶም ክብረታቱ ካብ ማንም ግዜ ንላዕሊ ኣለልዩ ንምኻድ ዕድል ዝፈጥር ኩነታት ተፈጢሩ ኣሎ። ነዚኦም ከመይ ይጥቀመሎም እያ። ስለዚ ሓደ ካብ ማንም ግዜ ንላዕሊ ሰላም የድልየና ኢና። ሰላም ክብርታትና መሰረት ዝገበረ ምዕባለ ንምምፃእ ማለት እዩ። ምክንያቱ ኩነታት ፅቡቅ እንዲ ፈጢሩና ዘሎ ብሓደ ገፁ ሕማቅ ጥራሕ ኣይኮነን። ኣብ ውሽጥና ንክነተኩር ንባዕልና ንክንርኢ እዚኣ ኤንድ ሓድነትና ንክነጠናኽር እዚኣ ናብ ዝለዓለ ደረጃ ንምውሳድ ሰላም የድልየና እዩ። ስለዚ ናይ ሰላም ሓይሊ ምዃን እዩ እቲ ሓደ። ሓሳብ ብሓሳብ ምቅላስ እዚኣ ክትገብር ግን ሕዚ ኣብቲ ናይ ኣመራርሓ ህወሓት ማለት ባይዘወይ ኣመራርሓ ኣሎ፣ እቶም ክፍልታት ኣለዉ፣ ናይ ኣመራርሓ ፅፍዕታት ኣሎ፣ እቲ ካድረ ኣሎ፣ ኣባል ኣሎ። ናይ ህዝቢ ትግራይ ምዃኑ ትሪኦ 750,000 ኣባላት ኣለዎ እዩ። ሕድሕድ ኣባልስ ሓሙሽተ ቤተሰብ እንተሃልዩስ ትግራይ ማለት እዩ። ሕዚ ንህወሓት ክትነቅፍ ተለካ ንባዕልካ ምንቃፍ እዩ። ንባዕልና ንክነቅፍ ዘለና። ሶ ንመሪሕነት ግን ፈሊና ነቐፌታና ንመሪሕነት ንህወሓት ብዝብል ደሚርና ክንሪኦ የብልናን። ኣብ ህወሓት ዘለዉ ሽግራት ነቒስና ዲስከስ ጌርና እዚኦም እዚኦም ሽግራት ኣለዉ፣ ስለዚ ናብዚ ምዕባለ እዚ ይምፃእ ምባል ናትና ጉዳይ እዩ። ህወሓት ግን ሌባ ክኾነ ይኽእልን፣ ህወሓት ፀረ ህዝቢ ትግራይ ክኾነ ይኽእልን። ምክንያቱ ህዝቢ ትግራይ ባዕሉስ ፀረ ህዝቢ ትግራይ ክኾነ ይኽእልን። ናትስ ፋላሲ። ስለዚ ብውዳበ እናዓስለሉ ህዝቢ ጭቡጥ ውዳበና ህወሓት እዩ። ኣብኡ ግን ጓሓፍ ዘሎ ጓሓፍ ግን ናይ ባዕልና ጉዳይ ባዕልና ክነፅር ኣለና ማለት እዩ። ስለዚ እቲ ውዳበ ህወሓት ተኮይኑ ኣብኡ ዝዕንቅፉና ኣተሓሳስባታት ሰባት ንኣቶም ናብ ቦታኦም ክኣትዉ ናይ ምግባር ሓይሊ እውን ኣለዎ ህዝቢ ትግራይ። ህዝቢ ናብ ቦታ ክኣቱ ዝገብሮ ነቲ ጥርናፊ ገለ ዝበሃል። ስለዚ ናይ ህዝቢ ምንቅስቃስ ናይ ህዝቢ ሓይሊ ውዳበ እዩ እቲ ዋና ወሳኒ። ዝኾነ መራሕያ መፅኡ ኣሎ ጎበዝ ርእሲ ዘለዎ ገለመለ ተባሂሉ ጥንካረ ይፈጥረልና ህዝቢ። ከም ህዝቢ ኣዌክኒንግ ታይም እዩ። ኣዌክ ንገረሉ፣ ንቕሐሉ፣ ንበራበረሉ ግዜ እዩ። እታ ዝሓለፈ 27 ዝነበረት ፅምብላሊዕ ዘይኮነትስ ናብ ኔቪ ንቕየረሉ ግዜ እዩ። ኩለና ሓቢርና ኣብ ትግራይ። ስለዚ ፎከስ ናብ ትግራይ ኣብ ባዕልና ማለት እዩ። ባዕልና ጠንኪርና ኢና ንኻልኦት እውን፣ ካልኦት መሓዙት እውን ንፈጥር። ስለዚ ኣብኡ ኣትኲርና ዝጋገዩ ሰባት እውን ኣደብ ክብል ዝኽእል ዝተወደበ ዝነቕሐ ሓፋሽ እዩ። ስለዚ ኩሉ ሕድሕድ ሰብ ድማኒ ንቑሕ ኮይኑ ንኩነታት ክከታተል ኣሎ። ዝተፈላለየ ዓይነት ውዳባታት እውን ክፈጥር ኣሎ። ስለዚ ክልተ ነገራት ኢና ክንሰርሕ ሕዚ ማለት እዩ። ሓደ፣ ሕዚ ዘንጸላሉ ሓደጋ ከመይ ከም እንምክቶ ክንሓስብ ኣለና። ከመይ ኢና ንምክቶ ዝብል ማለት እዩ። እታ ዋና መመከቲት መንገድና እታ ውዳበ እያ። እታ ፍልጠት እያ። ምፍላጥ፣ ምንቃሕ፣ ምሕብሕቢት ኣይኮነን። ብግልጺ ምምያጥ፣ ምክርኻር፣ ኣብኡ ተመስሪትካ ድማ ውዳበታት ምፍጣር እዩ። ዝኾነ ዓይነት ውዳበታት ናይ ሲቪክ ሶሳይቲ ክኾና ይኽእላ እየን። ካብኡ ህወሓት ምጥንኻር፣ ኣብ ህወሓት ዘለዉ ጓሓፋት ኣደብ ሓዙ ኢልካ በተሓስባ እውን ምውጋድ፣ ኣደብ ዘይሓዝ ተሃሊኻ ኣደብ ክሕዝ፣ መፂኡ እውን መብርህ ዘይህብ ተሃልዩ እውን ድሕሪ ዝምልከቶ ተሃልያ መብርህ ሃብ። እንታይ እዩ? ክሕሱ እንተሞኪሩን ሓሳዊ ትሕሱ ኣለኻ። እዚ ተሓቂ ኢልካ ባይዘወይ ብባህልና ማለት እዩ። ብባህልና መሰረት ኣይትሓሱ፣ ክሓቂ እዚ ኢልና እንድሕር ነቒሕና ክስታይ እንተገርናዮ ኩሉ ነገር ኣብ ቦትኡ ይኣቱ እዩ። እቲ ዝሐሸ ውዳበ ከዓ፣ ፅቡቕ ውዳበ ዘለዎ ከዓ ንህዝቢ ትግራይ ህወሓት እዩ። እታ ሓንቲ ንሳ እያ፣ እታ ኣብ ሓፂር ግዜ ብጣዕሚ ክስታይ ኮይና ማለት ንቑሓት ኮይና ኩነታት ክንከታተል፣ ክንውደብ፣ ክንማየጥ፣ መስርዕ ስርዓት ክነትሕዝ፣ ውዳበና ከዓ ክነጠናኽር ኣለና እያ እታ ሓንቲ። ካብኡ ግን ዝለዓለ ትኹረትና ኣብ ማሕበረ ቁጠባዊ ሓርነትና ምትኳር እዩ። ማሕበረ ኢኮኖሚያዊ ማለት ቁጠባዊ ሓርነት ዘየረጋገፀ ህዝቢ ኩሉ ግዜ ኣብ ሽግር ዝኣቱ እዩ፣ ተንበርካኺ እዩ። ስለዚ እዚኣ ኣብ ማሕበረ ንብላ ዘለና እተን ቫልዩታት እየን፣ እተን ክብረት። ዓርሰ ምርኮሳ እዩ እቲ ትግራዋይ ኣብ ዓርሰ ምርኮሳ እዩ ዝኣምን። ኣብ ዝኾኑ ዘመናት ብታሪክ ከይድኩም እውን ኣብ ባዕሉ እዩ ዝተኣመን። ናይ ደገ ሓይሊ ኣይፅበን ምስሩ። ዋላ ኣብዚ ናይ ብኣፄ ዮሃንስ ግዜ ዝነበሩ ወረራታት እውን ናይ ባዕሉ ሓይሊ ተኣማሚኑ እዩ ዝኸይድ። ካልኦት ናይ ደገ ሓይልታት ክጥቀሙ እንተለዉ፣ ትግራዋይ ግን ናይ ባዕሉ ሓይሊ ተጠቒሙ እዩ ዓዲ ዝከላኸል ነይሩ። ድሕሪኡ ናይ ባዕሉ ዓቕሚ ተጠቒሙ እዩ። ቀዳማይ ወያነ፣ ካልኣይ ወያነ እውን ናይ ባዕሉ ዓቕሚ እዩ። ናይ ግዳም ክስታይ ኣይፅበን። ስለዚ እታ ዓርሰ ምርኮሳ ብፅፍርና ትብል፣ እዘን ጎቦታት ናይ ምልማዕ ገልመልን ብፅፍሪ እዩ። ብቻ ዘይንብርከኽ ህዝቢ፣ ኢዱ ዘይህብ ህዝቢ ቫልዩ እዩ ዓርሰ ምርኮሳ። እዚኣ ንክገብር ከዓነ ሓቦ፣ ፅንዓት፣ ተወፋይነት ኣላቶ። ካብኡ ናይ ካሊእ ከዓ ኣይደልን። ዓርሰ ምርኮሳ ስለ ዝኾነ ወራሪ ናይ ምውራር ኣተሓስባ የብሉን። ፍትሒ ይደሊ። ፍትሒ ደላይ እዩ። ስለዚ እዘን ክብርታትና እዚአን ካልኦትን ክብርታትና ብደንቢ ኣለሊና እዚአን ናብ ቁጠባዊ ዓቕሚ ከመይ ንቕይረን፣ ዘለና ኩሉ ተመክሮ ፀንቂቕና ከመይ ጌርና ኢና ቁጠባዊ ዓቕምና ነዕቢ ኣብ ዝብል ኣተኲርና ንሰርሕ ኣለና። እዚኣ ንሰርሕ እንተለና ግን ቅድም ኢለ ከም ዝገለፅኩን ፀሃያት ኣለዋ። ሕዚ ጠቐር ዝበልኩን ሕዚ ንዓርሰ ተመርኳስነት ዝፃረራ ኣንቃዕሪርካ ናይ ምርኣይ ተፀባይነት ዝረኣየለን ብዙሓት ጉዳያት ኣለዋ። ንሳተን ከመይ ንሰብረን እዩ? ዘይናትና እየን ንሳተን። ስለዚ ብፍላይ እዚ መንእሰይ፣ ብዙሕ መንእሰይ ዘለና ኢና። እቲ መንእሰይና ብደንቢ ነቲ ኩነታት ተጠቒሙ እንድሕር ነቒሑ ተወዲቡ ቁጠባ ሓርነት ምምፃእ እቲ ዋና ሓይሊ እዩ። እና ሕዚ ኣብ ዝተፈላለየ ምህርቲ ዘየምፅኡ፣ ዘይማእቶታዊ ዝኾኑ ምንቅስቃስ ዘሕልፍ ዘሎ መንእሰይ ባዕሉ ክሓት ኣለዎ። ሓደ ናይ ህልውና ሕቶ እዩ። እንድሕር ኣብዚኣ ዘይሰሪሕካ ህልውና ዝበሃል፣ ታሪክ ዝበሃል የብልና፣ ጠፊና ማለት እዩ። ኣብዚአን ኣተኲርና ኢና ክንሰርሕ ዘለና፣ ክልቴን ኣጣሚርና ማለት፣ ብርሑቕ ኣንጻርን ብሓፂር ግዜ ኣንጻርን። ክጥዕም። ሕቶታትና እውን ተወዲኡ መስለኒ። ብዙሕ ምዝራብ ግን ይከኣል እዩ። ብዙሕ ልዕሊ እዚ ክንዛረብ ንኽእል፣ ልዕሊ እዚ መብርሂ እውን ክትበና ከም እትኽእል ምንም ጥርጥር የብሉን። ግን በብናይ ባዕሉ ወዲእና ተዘራረብናሉ። ሕዚ ኩሉ ወዲእና እውን ስለ ዘይንኽእሎ ማለት እዩ። ኣብ ካልእ ግዜ ብተመሳሰልቲ ዓውድታት ክኾን ይኽእል፣ ብካልኦት ዓውድታት እውን ንስኻ ብትነጥፈሎም ዓውድታት ክንዕድመካ ኢና። ሓንቲ ግን ብደጋ ደገ ድያ ትውረ ዘላ ንሰምዓ ዘለና፣ ግን እኒ ጀነራል ተኽለ ብርሃን ኣብዚ ኣብ ትግራይ መፂኦም ሓደ ዓብዪ ነገር ይሓስቡ ኣለዉ ዝብል ከም ዜጋ ማለት እዩ ዝብል ነገር ኣሎ። ንምብራህ ፈቃደኛ ትኾንካ ነቲ ካልእ ሰብ እውን ከም ተመክሮ ክኸውን ይኽእል እዩ። እዋ፣ ኣብተን ቅድም ኢለ ዝበልክወን ተጠንጥንያ፣ እታ ማሕበረ ቁጠባ ሓርነትና ክንረጋግፅ ኮይና፣ ዋና ኣንፈትና ኣብ ሕርሻ እዩ። ሕርሻ ኢንዳስትሪያላይዜሽን፣ ሕርሻስ ኢንዳስትሪያላይዝ ምግባር። እታ ሕርሻ ከዓነ ዘስፋሕቲ ሕርሻ ኣይኮነን ክነተኩረሉ ዘለና። ፖሊሲና እውን ከምኡ እዩ ዝብል፣ እቲ ዝፀንሐ ፖሊሲና ሕድሕድ ስድራ ሓራ ዝወፀሉ፣ ምህርቱ ናብ ዕዳጋ ናይ ምቕራብ ዓቕሚ ዝፈጥረሉና፣ ሕድሕድ ስድራ ናይ ቁጠባ ሓይሊ ምግባር እያ እታ ዋና ትኹረት ትኾን ዘለዋ እዩ። ኣብዚኣ ዙርያ ኩለን ዓቕምታት ክዓስላ ኣለወን። ዋላ እቲ ትብልዎ ናይ ልዑል ቴክኖሎጂ ዝበሃል እውን ስድራ ሓራ ምውፃእ እንታይ እያ እታ ናይ ልዑል ቴክኖሎጂ ተራ ትብል? ንኣብነት ሓበሬታ ይደሊ እዩ። ስድራ ናይ እንታይ ሓበሬታ? ናይ መሬት ሓበሬታ፣ ናይ መሬት ዓይነት ክፈልጥ ኣለዎ። እንድሕር ዝራእቲ ከብቁል ኮይኑ ናይ ዝራእቲ ሓበሬታ የድሊ እዩ። ናይ ዝራእቲ ዓይነት እውን የድሊ እዩ። እዙይ ባዮቴክኖሎጂ ዝበሃል ስታይ የድሊ እዩ፣ ልዑል ቴክኖሎጂ ማለት እዩ። ፊል ነዳዲ፣ ባዮፊል ዝበሃል እውን ከፍሪ ኣሎ። ባዮፊል ንምፍራይ ድማ ንሱ ዝፈርየሉ ናይ ኬሚካል ቴክኖሎጂ የድልዮ እዩ። ኮታስ ኩለን ዓይነት ቴክኖሎጂታት ፍርያቱ እውን ንምድንፋዕ ዘድልዮ፣ ፍርያቱ ኣደንፊዑ እኹል እቶት ምስ ረኸበ ድማ ፕሮሰስ ገይሩ ናብ ዕዳጋ ዘቕርበሉ ናይ ዕዳጋ ስርዓት የድልዮ እየን። እዚአን ዓበይቲ ስኢሉ ዓብዪ ፓርክ ምናምን ምህናፅ የድልን። መብዛሕትኡ ናይ ባዕሉ ጉልበት፣ ናይ ባዕሉ እታ ብፅፍርና ትብል እሴታት መበገሲ ገይሩ ክሰርሐን ዝኽእላ እየን። ስለዚ ናይ ማይ እንታይ ምፍልፋልን ካብኡ ከዓነ ምምሕዳርን ቴክኖሎጂ እዩ። ብጣዕሚ ዝመጠቐ ቴክኖሎጂ። እስራኤል ሕዚ ኣብዚኣ እዮም ብጣዕሚ ስታይ ኮይኖም ዘለዉ። ስለዚ ማይ ክተብል ተኮይንካ ከዓነ ማይክሮ ዳምስ ክስራሕ ኣሎን። ሕድሕድ ቤተሰባት ወይ ድማ ስድራታት ዝጥቀማለን ማይክሮ ዳምስ ወይ ድማ ዝኳዕታ ድየን ክኾና። ስለዚ ኣብ ገፀር ሕድሕድ ስድራ መሰረት ዝገበረ ናይ ቁጠባዊ ልምዓት ሓርነት ምንቅስቃስ ከመይ ንፈጥር እያ እዚኣ። ማኑፋክቸሪንግ ኮማ ንዓ ዘድልያ ትራክተር፣ ብኢድ ዝጉተታ ማሽናት እውን ክስራሕ ኣሎን። ስለዚ እታ ሓንቲ ኣንፈት ምስኣ ተኣሲራ ኣብ ከተማ እውን ከምኡ ናይ እርባን ኣግሪካልቸር ሕዚ ብዓለም ደረጃ እውን ብልዑል ቴክኖሎጂ እናተደገፈ ባዕለን ዝኽእላ ሓምለዎት፣ ውሑስ ዓቕሚ ዘለዎን ናይ ከተማ ናይ ሕርሻ ክስትያት እውን ክህልዋ ኣለዎን። ስለዚ ኩሉ ዝነበረና ተመክሮ ነዚ ብዝጠቅም መንገዲ ኣዋዲድና ዓቕሚ ኣሎ እዩ። መዓት መንእሰይ እኒሀ፣ መዓት ዓቕሚ ዘለዎ መንእሰይ፣ ድሌት ዘለዎ መንእሰይ። ስለዚ ምስ መንእሰይን ምስቲ ህዝብን እናተዛተኻ፣ እቲ ፍልጠት እውን ኣሎ፣ እቲ ህዝቢ ኣሎ። ሳይንቲፊክ ዝኾነ ኣሰራርሓታት ከዓነ እቲ ከመይ ዝብል፣ ሃው ዝብል፣ እሱ ከዓ ካብቶም ዩኒቨርሲቲታት፣ ካብቲ ዝተምሃራ ሓይሊ ክልቲኦም እናራኸብካ ከመይ ጌርና ኢና ቁጠባዊ ሓርነትና ነረጋግፅ ዝብል ሕቶ ኣብ ምምላስ ኢና ዲህና ንሰርሕ ዘለና ማለት እዩ። ስለዚ ሞዴል ዝኾና ጣብያታት ክህልዋ እየን። ነዘን ሞዴል ጣብያታት መበገሲ ተገይሩ ድማ ናይ ምስፍሕፋሕ ክስታዮም ክህልወና እዩ። ስለዚ ነዚ ዘኽእለና ትካል እውን ማእኸል፣ ናይ ንትርፊ ዘይኮነ ናይ ህዝቢ ትካል ማለት እዩ። ስለዚ ምግዳል እዩ። ብኻሊእ መንገድስ ምግዳል። ሕዚ ንህይወትና ንባዕልና ቢዝነስ ንሰርሐሉ ግዜ ኣይኮነን። እቲ ውሳነ ማለት እዩ። ምስቲ መንእሰይ፣ ምስቲ ሓረስታይ ኮይንና እቲ ዝተቓለስናሉ ዕላማ ንቕድሚት ውፅኢቱ ንዓንበበ ንክኸይድ ኮታስ ተጋሩ ቁጠባዊ ሓርነት ክነረጋግጽ ዘኽእለና መንገዲ ኣብ ምርኣይ ኢና ኣተኲርና ንሰርሕ ዘለና። እዚ ከዓ ተስፋ ዝህብ ስታይ ዘሎ ምንቅስቃስ ዘሎ። ኣብዚኣ ኢና ዘለና። ክብራትን ክብራንን ሰማዕትና፣ ኣብዚ ኣብ ስቱድዮና ንሎማዓንቲ ዝዓደምናዮም ጋሻና ዝመስል ስፍሕ ዝበለ መብርሂ ሂቦምና ኣለዉ። ንጀነራል ተኽለብርሃን እውን ኣብዚ ስቱድዮና ስለ ዝመጻኹም ብዙሕ ስራሕ እውን ኣቋሪጽኩም፣ ስልክኹም እውን ኣጋጣሚ ኣብ ጎኒ የላ፣ ብዙሕ ግዜ ትጽውዕ ኣላ። ነዚታት እውን ዓጺኹም እዚ ዓቢ ኢልኩም ነቲ ናይ ሕብረተሰብ ንቕሓት ናብዚ ኣተኣቱም ይብለካ ኣለኹ ብዙሕ ግዜ። መንእሰይ እዩ ማለት፣ እቲ ናይ ዕድመ ኣብ እኳ ትግራይ ኣታ እያ ትበሃል። ኣታ፣ እወ፣ ኣታ ንምባል እውን የድፍር ናይ ጀነራል ተኽለ ሰብነት እውን ክረአ ከሎ። ስለዚ የቐንየልና፣ ብጣዕሚ ኢና ነመስግን። እሺ። ብሽም ሰማዕቲ ድምፂ ወያነ ትግራይ የቐንየልና። የቐንየልና።